أجرموني بزحي محرتك نقرن بز أملاخزي بهنا بلني ياتو مقدسك أجرموني بزحي محرتك بهنا بلني ياتو مقدسك أجرموني بزحي محرتك مسوات حيزة ياتو مقدسك بزحي محرتك لو موين عدل هيبوني ياتو مقدسك بزحي محرتك لو موين عدل هيبوني كاتو مقدسك يسوس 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 نعيسي محرتك بزيح الليل هالنخوك ارميها دويلة نعيسي محرتك بزيح الليل هالنخوك ارميها دويلة نعيسي محرتك بزيح الليل هالنخوك ارميها دويلة نعيسي محرتك بزيح الليل اني خوك ارمي خادويله نعيسي محرتك بزيح الليل اني خوك ارمي خادويله نعيسي فغرها بزيح الليل اني خوك ارمي خادويله نعيسي لوحتك بزيح الليل اني خوك ارميها دويلة نعيسي موقوسك بزيح الليل اني خوك ارميها دويلة نعيسي فغرها بزيح الليل اني خوك ارميها دويلة نعيسي فغرها بزيح الليل اني خوك ارمي خادويله نعيسي محرتك بزيح الليل اني خوك ارمي خادويله نعيسي حاليتك بزيح الليل اني خوك ارمي خادويله يسوس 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 أوع ونزع أملاخ يسوس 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 أجرموني محرتك أصوات الميزان يعتو مغرسك أجرموني
قريموني بزحي محرتها مسواته يزن يعاتو مغدسكا بزحي محرتها بديع الليل أني خوك قدمي خادويلة نعيسي بغرخة بديع الليل أني خوك قدمي خادويلة نعيسي بغرخة بديع الليل أني خوك قدمي خادويلة نعيسي بديع الليل أني خوك قدمي خادويلة نعيسين لونتها بديع الليل أني خوك قدمي خادويلة نعيسي موقصها بديع الليل أني خوك قدمي خادويلة نعيسي بديع الليل أني خوك قدمي خادويلة نعيسي حاليوتكا بديع الليل أني خوك قدمي خادويلة نعيسي تأقاها بديع الليل أني خوك قدمي خادويلة نعيسي بغرها بديع الليل أني خوك قدمي خادويلة نعيسي بغرها بديع الليل أني خوك قدمي خادويلة نعيسي بغرها بديع الليل أني خوك قدمي خادويلة نعيسي بديع الليل أني خوك قدمي خادويلة أنا مني قويتاي أنا مني محرز بس حلي سبكوي سيف الفني أنا مني فقر خازر علي سبكوي انتاي كبل لها انت
كبرلي يسوس نقسلي هاليلويا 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 هالي هاليلويا كبرلي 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 بويتا كبرلي نقسلي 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 يسوس نقسلي نعيسي بين خايقة أملاقي بين خايقة نعيسي بين خايقة نعيسي بين خايقة أملاقي بين خايقة فقود يا بلا نفسي كالي هارتا يا بلا نفسي كالي فقود يا بلا نفسي كالي هارتا يا بلا نفسي كقسقسي كقسقس نابتزل خايو لففس سقيرة سفر كاكتنكيو كقسقسي كقسقس نابتزل خايو لففس سقيرة سفر كاكتنكيو عبوندي زلو تناتي بلسي عبوندي زلو تناتي بلسي مستنكفوخا حيد علوني كم سبرتعكو يبلتني مستنكفوخا لو تعلوني كم زحوخو كفوخا عين علوني أمزح وعكو يفلتني مستنكفوخا
سمكا حيللو سمكا تسويعي دحينني سمكا تسويعي دحينني سمكا تسويعي باقي عندي سمكا تسويعي سعيرني سمكا تسويعي باقي عندي سمكا تسويعي حيللي سمكا تسويعي بحينني سمكا تسويعي سعيرني يسوس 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 رغبة بالكنيسة على سجدتي بس حمي آيك وارتوري وعو مرسلة وصلتها برقت وحكي وتداويتها يمتى سمعك اسم التخلي عورة بيقول إنه هلا ونتها بسكفني عورة بيقول إنه هلا ونتها بسكفني عورة بيقول إنه هلا ونتها بسكفني عورة بيقول إنه دمتي سمعك باسم الفرحاني عورة بيقول إنه يسوس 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 كبر الليل يسوع كبر الليل
አምላኹን ስለዚህ እግዚአብሔር ከዛረበና እግዚአብሔር ድማ ንልብና ከዛረበ ክብርና አምላኹን ኩላህና ንቃል አምላኽ እንጽልይና እግዚአብሔር ይመስገን አባባይትና ኮይና ነካታተል ዘለና ድማ እግዚአብሔር ጸጉ ይብዛሐልኩም በሐባር ኮይና እንጽልይና እግዚአብሔር ይመስገን ኦኬ ገብረ ሐዋርያት ምዕራፍ 6 ካብ 1 እስከ 8 መበገሲ ጥቅሲዩ ንዑ ከምቦ እግዚአብሔር ይመስገን ካብو ተበጊስና ድማ ናይ እግዚአብሔር ሐሳብ እግዚአብሔር ዝብለና ሎም ድማ ክንሰምዒና ክብርና አምላኹን በሐባር ቃሉ ክንማቀሊና ናይ እግዚአብሔር ቃል ከምዚ ይብል ክብርን እግዚአብሔር ኹን ኣብ ዕብራውያን 6 ካብ 1 እስከ 8 ስለዚህ ናይ ክርስቶስ መጀመርታ ነገሮ ሓዲግና ብንስሐ ካብ ሞት ግብሪ በእምነት በአምላኽ በትምህርት ጥምቀት በመንባር አዕዳው በትንሳኤ ሞታት በናይ ዘለዓለም ፍርድውን ከም በሐድሽ መሰረት አይንሰርት እሞ ናብ ፍጻሜ ንሕለፍ አምላኽ እንተፈቀዶስ ነዚ ድማ ክንገብሮ ኢና ነቶም ሓደ ግዜ ብርሃን ዝበርሃሎም እታ ሰማያዊት ውህበት ከኣ ዝጣዓሙ ተማቐልቲ መንፈስ ቅዱስውን ዝኾኑ እቲ ሰናይ ቃል አምላኽ ሓይሊ እታ እትመጽእ ዓለም ከኣ ዝጣዓሙ እንተ ወደቑ ንወዲ አምላኽ ከም በሐድሽ ንርእሶም ስለዝሰቅልዎ ብግህዶውን ዘላገጽሉ ስለዝኾኑ ከም በሐድሽ ንንስሐ ክሕደሱ ኣይከኣሎምን እዩ እቲ ብዙሕ ግዜ ነቲ ኣብኣ ዝወረደ ዝናብ ዝሰተየት ምድሪ ነቶም ብዛዕባኦም ዝሓርስዋ ዝጠቅም ፍረ እንተሃበቶም ካብ አምላኽ በረኸት ትረክብ እያ እሾኹን ዳንዴራን እንተ ኣብቆለት ግና ነቐፌታን ጥቓ መርገምን እያ መወዳእታውን ምንዳድ እዩ ይብለና እግዚአብሔር ይመስገን ናይ ዘላለም እግዚአብሔር አቦ በወድኻ በኢየሱስ ክርስቶስም ስለ ሰዓት ዝነመስግነካ ኣለና ወአምላኽ ሰማይ ምሕረትካ በዚሕልና ድማ ምእታው ሙጻና እግዚአብሔር በበረኸትካ ተኸቢብና እግዚአብሔር በህይወት ዓቆይርካና ይኸሞኒ በሰዓት እዚ ድማ ኩሉ ክብሪ ይህበካ ኣለኹ ወእግዚአብሔር አምላኽ ቃልካ ክትበና ክትዛረበና ንልብና መንገድና ድማ እግዚአብሔር ብልብና ክንሓስብ እሞኒ ናባኻ ድማ እግዚአብሔር ክንብርትዕ ክንምለስ ክንጻናና እግዚአብሔር ናብ ፍጽምና ዘበለ ኩሉ ክንዓቢ እግዚአብሔር መልአት ክርስቶስ ክሳዕንበጽሕ እግዚአብሔር ንስኻ በቲ ህያው ቅዱስ መንፈስካ ስለትድግፈና ነመስግነካ ኣለና እግዚአብሔር ወይ ቃልካ በመንፈስካ ኣብ ልብ ነፍስ ወከፍ ክዝራእ እግዚአብሔር ክሕተም ወአምላኽ ሰማይ ፍረ ድማ ክፈሪ እግዚአብሔር አቦይ ኣብ ቅድሚኻ ንልምን ኣለና እግዚአብሔር ወይ አባባይቶም ኮይኖም በዚ መስመር ዝካታተለውን ንባርኾም ኣለና እግዚአብሔር ወይ በኩሉ ቃልካ ንምስማዕ ድማ እግዚአብሔር ክድግፎም ንጽልይ ወአምላኽ ሰማይ ኩሉ ክብሪ ንዓኻ ንበካ ግዜና ኩሉ ንስኻ ተረከብ ብተፍቅሮ ወድኻ ኢየሱስ ክርስቶስ አሜን ኢየሱስ ክርስቶስ ጎይታ እግዚአብሔር ይመስገን ምዕራፍ 6 ካብ 1 እስከ 8 ዘሎ ዕብራውያን ኢና ክንርኢ ካብታ ውሽጢ ዘሎ መጽሐፍ ዕብራውያን እግዚአብሔር ይመስገን አው ከምዚ ዘንበብኮ መተው ድማ እግዚአብሔር ይመስገን ናይ ክርስቶስ መጀመርታ ነገሩ ሓዲግና ኢሉ ይጅምር እግዚአብሔር ይመስገን ብንስሐ ካብ ሞት ግብሪ በእምነት በአምላኽ በትምህርት ጥምቀት በመንባር አዳው በትንሳኤ ሞታት በናይ ዘለዓለም ፍርድውን ኢሉሎ ከም በሐድሽ መሰረት አይነሰርት ሞን ናብ ፍጻሜ ንሕለፍ ኢሉ እግዚአብሔር ይመስገን ኢየሱስ ያው ያመን እዚ ክፍሊ መጽሐፍ እዚ ብጣዕሚ አገዳሲ መጽሐፍ እሞ ድማ ናይ ጎይታና ኢየሱስ ክርስቶስ ዶክትሪን ናይ ጎይታና ኢየሱስ ክርስቶስ መምርሒ እግዚአብሔር ይመስገን መሰረታው ዝኾነ እዚ ፋውንዴሽናል ዝኾነ ናይ ክርስትና እግዚአብሔር ይመስገን ናይ ዝኾነ ቤተክርስቲያን መምርሒ እንታሽሙ ይኮናን ቤተክርስቲያን ኣብዚ ክትስረት ኣለዋ ጉባኤ ዝኾነት ቤተክርስቲያን በዘን 6 ዓኑድ የለየድ ጽዋዕን እግዚአብሔር ይመስገን እዘን 6 ዓኑድ ብጣዕሚ አገዳሲ ኣብ ህይወት ክርስትና በዚ ድማ ቤተክርስቲያን ወይ ክርስቲያን ሓደ አማን በዚ ክስረት ኣሎ ኢየሱስ ያው ስለዚህ ናይ ክርስቶስ መጀመርታ ነገሩ ሓዲግና ምናልባት ኔጌቲቭ ከይስማዓና ከምኡ ድማ ፍቃድ አምላኽ እንትኾኑ ነዚውን ክንገብሮ ዝብል ምናልባት ኔጌቲቭ ከይስማዓና እቲ ታሪኽ ንእሽተይ ብዛዕባት ዕብራውያን እቲ መጽሐፍ እቲ ንእሽተይ ታሪኽ ክዛረበ ማለት እግዚአብሔር ይመስገን ኢየሱስ ያው አሜን ምክንያቱ ድኾነ ይኹን መጽሐፍ ቅዱስ ክጽሐፍ ከሎ ምክንያት ኣሎ እቲ ምክንያት ናይቲ መጽሐፍ ወይ እቲ ምክንያት ናይቲ ቃል ጸሓፍ ክጽሕፍ ከሎ ንምንታይ ምክንያት ጽሕፍ ኣሎ እታ ምክንያት እንድሕር ዘይረኸብና እያ ንምትርጓሙን ክንሽንገር ንኽእል ኢና ማለት እዩ
ስለዚህ ኩሉ ግዜ ነቲ ምኽንያት ንምጽናዕ ብጣዕሚ ኣገዳሲ እዩ ካብኡ ተበጊስካ ድማ ንብሙሉእ እቲ መጽሓፍ ንምንታይ ተጻሒፉን ብቐሊሉ ክረዳእና ክእል ማለት እዩ ክብሪ ኢየሱስ ይኹን ስለዚህ ኣብ ሆምሴል ብዕብራውያን ኢና ጀሚርና ሆምሴልና ክጅምር ከለና ብዕብራውያን ኢና ጀሚርና ዕብራውያን ኣጽኒዕና ሕጂ ሮሜ ኢና ነጽንዕ ዘለና እግዚአብሔር ይመስገን ከምኡ ድገበርናዮ ምኽንያት ድማ ንብሉይ ኪዳን ድማ ንምንታን ክጥዕመና ብሓደ ክነጽንዕ ኢልና ኢና ብዕብራውያን ጀሚርና ማለት እዩ ኢየሱስ ያዊ ስለዚህ እዚ መጽሓፍ ዕብራውያን ንዕብራውያን ከም ተጻሓፈ ካብቲ ኣርእስቱ ንሪኦ ኢና እግዚአብሔር ይመስገን ምኽንያቱ መልእኽቲ ናብ ሰብ ዕብራውያን ስለ ዝብል እዞም ዕብራውያን እዚኦም ብጎይታ ዝኣመኑ ኣይሁዳውያን ኮይኖም ናብ ጎይታ ኢየሱስ ክርስቶስ ዝመጹ እዮም ስለዚ ንዕኦም ስፔሲፊክሊ ንዕኦም ተጻሓፈ መጽሓፍ እዩ ማለት እዩ ክጽሓፍ ከሎ ግና ምኽንያት ኣለዎ ስለዚ ቅድሚት ምኽንያት ምዝራበይ ወይ ናብቲ ምኽንያት ቅድሚ ምኻደይ እዚ መጽሓፍ እዚ ናብ ሮሜ ቤተክርስቲያን ኣብ ሮሜ ዝነበረት ቤተክርስቲያን እያ ተሰዲዳ እዛ መጽሓፍ እዚኣ ጸሓፊኣ እውን ስለ ደይፍለጥ ኣው ብዙሕ እንታይ ሽሙ ኣይገብርን ብዙሕ ትንታነታ ስለ ዘሎ ማለት እዩ ግን ሽሙ ስለ ዘይጠቐሰ መን ከም ዝጸሓፎ ነዚ መጽሓፍ ስለ ዘይጠቐሰ ከም ዘሎ ኣነውን ኣይፍለጥኒ ንብል ማለት እዩ እግዚአብሔር ይመስገን ስለዚ እዛ መጽሓፍ እዚኣ ግና ናብ ሮሜ ከም ተሰደደት ኣብኡ ክንረኽቦ ንኽእል ኢና ናብቲ መጽሓፍ እቲ ስለዚ ንሕና ሆምሴል ድማ ንሮሜ እውን ክነጽንዓ ዘገደደና ምኽንያቱ ክልቲአን ኣብ ተፈላለየ እዋን ግዜ እኳ ተጻሕፋ ናብ ሓንቲ ቤተክርስቲያን እያ ተጻሒፈን ማለት እዩ ስለዚ ናብ ሮሜ ኸይና ማለት እዩ ክብርና ኣምላኽ ይኹን ስለዚ እዞም ኣይሁዳውያን እዞም ኣብ ሮሜ ዝነበሩ ማሕበር እታ ማሕበርቲ ኣይሁዳውያን ስለተመስረተት ወይ ዝበዝሑ ኣባላት ናይታ ኣብቲ እዋን ዝነበረት ኣይሁዳውያን ስለ ዝነበሩ ናብ ጎይታ ድማ ድመፁ ማለት እዮም ስለ ዝነበሩ ሓደ ሽግር ምስ ኣጋጠሞም በዚ ምኽንያት እዚ እዩ እዚ ጸሓፋይ እዚ ክጽሕፈሎም እቲ ሽግር ድማ እንታይ እዩ ኣጋጢሞም ተይልና ከምቲ ኣብ ዝጽሑፍ እዚ ዘንበብክዎ ካብቶም ኣይሁዳውያን ብክርስቶስ ብጎይታ ዝኣመኑ ኣይሁዳውያን መከራ ምስ መጾም ስደት ምስ መጾም ተፈላለየ መከራ ምስ መጾም ንድሕሪት ክምለሱ ጀሚሮም ማለት እዩ እዚ ምኽንያት እዚኣ እያ ንድሕሪት ክምለሱ ጀሚሮም ሕጂ ንድሕሪት ክምለሱ ከለዎ ክብል ከለኹ ናብቲ ናይ ኣይሁዳውያን ኣብ ሮማ ዝነበረ ሲናጎን ናቶም ቸርች ናብኡ ኸይዶም ከም ስርዓት ናብ ድሕሪት ምለሱ ማለት እዮም ሕጂ ኣብኡ ክኸዱ ከለዉ እቲ ዝግበር ዝነበረ ማለት እዩ እቲ ዝግበር ቆረብተይ ታሪኽ ዝዛረብ ዘለኹ እቲ ዝግበር ዝነበረ ኣብ ቅድሚቲ ጉባኤ ናይ ኣይሁዳውያን ቤተክርስቲያን ወይ ማሕበር ኣብ ቅድሚቲ ጉባኤ ለካዕ ከምዚ ኣነ ደው ኢለ ዘለኹ ኣብቲ ቅድሚት ደው ኣብልዎም ንክርስቶስ ብጉህዶ ክኽሕድዎ ብጉህዶ ክላገጽሉ ወይ ክጻረፉ ይገብርዎ ማለት እዮም ይዛረቡ ይእመኑ ድሕር ሕጂ ድሕር ደጊም እዚ ግበረኒ ዝውሰኸኒ እዚ ደመረኒ ኢሎም ቶታሊ ንክርስቶስ ይኽሕድዎ ማለት እዮም እቲ ሪዝን ክጽሕፍ ከሎ ነታ ማሕበር ናብ ሮሜ ክሰድድ ከሎ ዝጸሓፋይ እዚ ምኽንያት ናይ ዝመጽሓፍ እዚ ክስደድ ገበሮ ሓደ ካብቲ ኣመንቲ ንድሕሪት ናብ ኣይሁዳውያን ናብቲ ዝነበሮ እምነት ንክርስቶስ ክሒዶም ስለ ዝምለሱ ዝነበሩ እዚ እቲ ምኽንያት ቀንዲ ምኽንያት ማለት እዩ ክጽሓፍ ዝተገብረ ስለዚ እዩ ድማ ካብቲ ታሕቲ ካብ 4 ጀሚርና እንድሕሪና ሓይልታ መንግስቲ ኣምላኽ ዝጠዓሙ ተማቐልቲ መንፈስ ቅዱስ ዝኾኑ ብዙሕ ግዜ ዝናብ ድሰተ እዩ ንድሕሪት እንተተመለሱ ኢሉ ኣሎ ንወዲ ኣምላኽ ብጉህዶ እንታይ ኢሉ ኣሎ እቲ ጽሑፍ ክንሪኦ ኣብ 6 ማለት እዩ እንተወደቑ ኢሉ ኣሎ ንወዲ ኣምላኽ ከም ብሓድሽ ንርእሶም ስለ ዝሰቕልዎ ብጉህዶ እውን ዘላገጽሉ ስለ ዝኾኑ ከም ብሓድሽ ንንስሕ ክሕደሱ ኣይከኣሎምን ኢሉ ከም ብሓድሽ ንንስሕ እንተኸገብሩ ኣይከኣሎምን ክሕደሱ ኣይከኣሎምን ክርስትና ናይ ክርስቶስ መሰረት ክሳዕ ክንዲዚ ስትሮንግ እዩ ብጣዕሚ ሲሪየስ ማተር ብጣዕሚ ሲሪየስ እዩ ክርስትና ማለት እዩ ስለዚ ክሕድዎ ብጉህዶ መፅኦም ከምቲ ጴጥሮስ ንዝክሮ ኢና ወንጌላት ምሽ ኢየሱስ ክሕዶ ከሎ ኣይፈልጦን ይኽብል ከሎ እንታይ ክብል ጀመረ እዩ ዝብለና ክዛረብን ክጻረፍን ክራገምን ጀሚሩ ምሽ ከምዚ ይግበረና ከምዚ ብዙሕ ይዛረብ ሓደ ካልቸር ናይ ኣይሁዳውያን ከምኡ ኣለዎም ስለዚ ክምለሱ ከለዉ ብጉህዶ የላግጹ ብጉህዶ ድማ ይዛረቡ እሞኒ ቶታል እቲ እምነት ይጠፍእ ካብኦም ማለት እዩ ስለዚ ድማ ንንስሐ ዳግማይ ክንስሑ ኣይክእሉን እዮም ኢሉ ምናልባት ብከምዚ ኣይነርድኦን ነርና ክንከውን ንኽእል ሕጂ ግን ቃል ኣምላኽ ኣነግረኩም ኣለኹ ክርስትና እምነቱ ተኸሂዱ ሓደ ሰብ እንዳፈለጠ እምነቱ ተኸሂዱ ንንስሐ ካልኣይ ቦታ የብሉን ደስ ቃል ኣምላኽ ማለት እዩ
ስለዚህ ክጽሕፈሎም ከሎ ኣብ ምዕራፍ 10 ንእሽተይ ምንታን ሞር መብርሂ ክኾነና ኣብ ምዕራፍ 10 ክንከይድ እሞኒ ምዕራፍ 10 ምዕራፍ 10 38 39 ጻድቅ ግና በእምነት እዩ ዝነብር ንድሕሪት እንተ ተመለሰ ድማ ነፍሰይ ብኡባህ ኣይብላን እዩ ንሕና ግና ምስቶም ምድሓን ነፍሶም ክወርሱ ዝኣምኑ እምበር ምስቶም ናብ ጥፍኣት ንድሕሪት ዝምለሱ ኣይኮናን ካልኣይ ነጥቢ ማለት እዩ ንምንታይ ምክንያት ከም ተጻሓፈ ካዊና ንረኽቦ ከም መጽሓፍ ቅዱስ ኢና ንረኽቦ ስለዚ ንሕና ኢሉሎ ምስቶም ምድሓን ነፍሶም ንቅድሚት ብእምነት ንቅድሚት ዝግስግሱ ዳ እምበር ምስቶም ንድሕሪት እንታይ ዝገብሩ ኣይኮናን ምክንያቱ ንድሕሪት ዝምለሱ ኣባላት ስለ ዝነበሩ እያ እታ ማሕበር ኣብ ሮሜ ዝነበረት ኣይሁዳውያን ኣብ ላዕሊ ድማ ተጠቂሱሎ ኣብ 26 እውን ንእሽተይ ልዕሊ ኢልና ተርእናያ ኣብኡ ድማ ብግልፂ እውን ተዛሪቡሎ ማለት እዩ ብግልፂ ኣብ 26 ኣብ 26 እንታይ ይብለሎ ስለዚ ከዓ ፍልጠት ሓቂ ምስ ረኸብና ፈቲና ሓጢኣት እንተገበርና ዘሰክሕ ምፅባይን ፍርድን ነቶም ተፃረርቲ እትበልዕ ቅን ሓዊ ክኸውን እምበር ደጊም ስለ ሓጢኣት ዝስዋዕ መስዋዕቲ የልቦን ደጊም ስለ ሓጢኣት ዝስዋዕ መስዋዕት እንታይ የልቦን ኢየሱስ ክርስቶስ ጎይታይ ክብርና ኣምላኽ ኾን ስለዚ ፈቲና ማለት ኮነ ኢልና እናፈለጥና እንገብሮ ነገር ስፔሻሊ ምስ ምክሓድ ናይ ክርስቶስ ምስ እምነት ምጥፋእ ዘሎ ነገር ዳግማይ ንንስሐ ቦታ የብሉ ክሊር እዚ ቃል ኣምላኽ እግዚአብሔር መስከን ተጽንዕዎ ድማ ትኽእሉ ኢኹም ኢየሱስ ያዊ ስለዚ ኣብነት ክበኩም እየ መጽሓፍ ቅዱስ ኣብነት ክበኩም እየ ሆም ዘቃጦም ኣብነት ኣሎ መጽሓፍ ቅዱስ ብዙሕ ኣብነት ኣሎ ብዙሕ ኣብዚ ግዜ ከጥፍእ ኣርእስተይ ንምንታይ እዚ ጀነራል ዝዛረብ ኩሉ ግዜ ናፍቲ ቀንዲ ኣርእስተይ ቅድሚ ምኻደይ እቲ ድሕሪ ባይታ እንድሕር ደይተረዳእና እቲ ደሎ ብድሕሪ ደሎ ምናልባት ካቻፕ ከይንገብር ንኽእል ማለት እዩ ስለዚ ኮነ ኢሉ ዝግበር ነገር ዋላ ብሉይ ኪዳን ከምኡ እዩ ዋላ ናይ ሙሴ ሕጊ ዘለዋውያን ነፅንዕ ነርና ምዚ መብዛሕትኡ ኣብ ዘለዋውያን ዘሎ ሓጢእ ብደይ ፍላጥ ዝግበር ሓጢኣት እዩ ይቕሬታ ዝርከብ ነይሩ ኮነ ኢሉ ዝተገብረ ነገር ብኣፍ ክልተ ወይ ሰለስተ ምስክር እንታይ ይኸውን ይብሎ ብደርባ ይመውቲ ነይሩ ኢሎ እዚ ፅሑፍ ቀፂልና እንድሕር ሪእናዮ ከንብበልኩም ኣብኡ ኣብ 20 ኣብ ዝፀናሕኮ 10 26 ቀፂልና ውርድ ኢልና እንድሕር አንቢብና እንታይ ዝብለና መስዋዕቲ የለን ምስ በለ እቲ ሕጊ ሙሴ ዘፍርስ ብቓል ክልተ ወይ ሰለስተ ምስክር እዩ ብዘይ ድንጋፀ ዝመውት ንወዲ ኣምላኽ ዝረገፀ እቲ ተቐደሰሉ ደም ኪዳን ከዓ ዘርከሰ ንመንፈስ ፀጋውን ዝፀረፈ ግዳ ክንደይ ዝገደደ ቅጥዓት ዘይግብኦ ይመስለኩም ንሕናስ ነቲ ምፍዳይ ሕነ ናተይ እዩ ኣነ ሕነ ክፈድየ ዝብል ደጊሙ ከዓ እግዚኣብሔር ንህዝቡ ክፈርዶ እዩ ዝብል ንፈልጦ ኢና ኣብ ኢድ ህያው ኣምላኽ መውዳቕ ዘሰክሕ እዩ ኢልዎ ኣሎ እግዚኣብሔር ይመስገን ኢየሱስ ክርስቶስ ጎይታይ ስለዚ ኣብ ብሉይ ኪዳን እውን ከምኡ ነይሩ ኮነ ኢልካ ዝግበር ነበረ ብክልተ ሰለስተ ምስክር ብደይና ሕሳብ ይፍረድ ማለት እዩ ስለዚ ንወዲ ኣምላኽ ንክርስቶስ ኢየሱስ ነቲ ህይወት ዘለኣለም ኮነ ኢሉ ዝግበር ነገር ዳግማይ ንንስሐ ቦታ የብሉ ናይ ሎሚ ትምህርተይ ብዛዕባ ንስሐ እዩ ካብተን 6 ሓንቲ ንስሐ እዩ ርእስተይ ግን እዚ ሓፈሻዊ ክዛረበሉ ስለ ዘለኒ ማለት እዩ እግዚአብሔር ይመስገን ኢየሱስ ጎይታ እዩ ክብርና ኣምላኽ ኾን እግዚአብሔር እሙን እዩ እግዚአብሔር ሰናይ እዩ ሃሌሉያ ስለዚ ኮነ ኢሉ ዝግበር ነገር ስፔሻሊ ንእምነትና ዘጥፍእ ነገር ዳግማይ ንንስሐ ቦታ የብሉ እዚ ናይ ክርስትና መሰረት እዩ እዚ ናይ ክርስትና ኣብ ሓድሽ ክዳውኑ ከምኡ እዩ ስለዚ ኣብነት ክንወስድ ኢና ኣብነት ካብ ሃዋርያት ክንወስድ ኢና ብዛዕባ ኣብ መንጎ ጴጥሮስን ሓንቲ ኣብነት ክበኩም እየ ኣብ መንጎ ጴጥሮስን ይሁዳን እንታይ ይፍልል እዩ ኣብ መንጎ ጴጥሮስን ይሁዳን ንክርስቶስ ክኽሕዱ ከለዉ እንታይ ይፍልል እዩ ተይልና ኮነ ኢልካ ዝግበር ሓጢኣትን ከይፈለጥካ ትገብሮ ሓጢኣትን እዩ ፍልል እዩ ጴጥሮስ ኮነ ኢሉ ይኮነን ካብ ቃል ኣምላኽ ንርድኦ ኢና እንታይ ኢሉ እዚኣቶም ንኹሉ ነቶም 11 ኮኒንዎም እዩ ኸማን እዚኣቶም ዋላ ተኸሓዱኻ ኢልዎም ኣነ ኣይካሕደካን ኢልዎ ህይወተይ ኸማን ሂበየ እኳ ኢልዎ
ኣይኮነ እንዲ ቃል ኣምላኽ ሓቀ ኩላና ንፈልጦ እዚኣቶም ኩሎም ተኸሒዶም ከኸማን ኣነ ክሕደካ ነይለዎ ስለዚ ኣብ መንፈሳዊ ዓለም ብድሕሪኡ ኣብ መንፈሳዊ ዓለም ግና ብዛዕባኡ እንታይ ይስራሕ ኣሎ ጴጥሮስ ኣይፈልጥን እዩ ሰይጣን እንታይ ይመክር ኣሎ ግና ጴጥሮስ ኣይፈልጥን ነይሩ ጎይታ ኢየሱስ ክርስቶስ ግና ርእይዎት መንፈሳዊ ዓለም ኣብ አንድሕር ኣተኪርና ርኢናያ እምነትካ ከይትጠፍእ ኣነ ስለይኻ እንታይ ገበርኩ ጸለኹ he can lose the same ሓደ ዓይነት ከምቲ ይሁዳ ዝረኸቦ ምረኸቦ ነይሩ ጴጥሮስ ምንም ፍልልይ ደይብሎ ጴጥሮስ ኣብ ገምገም ጸድፊ ኣፍታ መወዳእታ ናይ ገምገም ጸድፊ እግሩ ኣባያ ነይራ ሸለው ክብል ንእሽተያ ተሪፋቶ እግዚአብሔር ጎይታ ኢየሱስ ክርስቶስ ስለ ዝጸለየሉ ስለ ዘማለደሉ ተሪፉ ይሁዳ ግና ካብ ጴጥሮስ ፍልይ ዘብሎ ነገር ኮነ ኢሉ እናፈለጠ ቃል ኣምላኽ ዕብራውያን አንቢበልኩም ፈቲኻ ዝብሎ ፈቲኻ ኮነ ኢልካ እናፈለጥካ ኣእምሮኻ እንዳፈለጠ ሓሲብካሉ ደሚርናሉ ኣጉዲርናሉ ንገብሮ ነገር ንስሕ ዳግማይ ቦታ ይብሉ እዚ ናይ ክርስትና መሰረት እዩ ታስዋይ ክርስትና ብጣዕሚ ስትሮንግ ልኽንሕዞ ስትሮንግ ድማ ብጥንቃቐ ብድፍረት ደይኮነ ብጥንቃቐ ብፍርሓት ኣምላኽ ክንመላለስ ይግባአና ክብርና ኣምላኽ ኾን ኢየሱስ ክርስቶስ እያዊ ይሁዳ ኮነ ኢሉ ገይርዎ ቅድሚ ሕጂ እንዳሰረቐ እንደዩ በዝቢዙ ምክንያቱ ሂዝ ዘ ትሬጀር ፋይናንስ ንምሱ ስለ ዝነበረት ገንዘብ ካብኡ እንዳላዕለ ኣማል ዝነበሮ ሰብ እዩ ናብ ፈረሳውያን ከይዱ ድማ ተዋዒሉ እዩ ኮነ ኢሉ ኣነ ክነግረኩም ኣይሁዳውያን ሰሚዑ እኳ ወረ ሰሚዑ ንኢየሱስ ክርስቶስ ዘርኤው ኣበይ ከም ዝርከብ ዘርኤና ሰብ ይደልዩ ኣይሁዳውያን ምስ ሰምዐ እዚኣ ቢዝነስ ተረኺባላ እዚኣ ገንዘብ ትርብሓላ ተረኺባላ ኢሉ እዩ ስለዚ ኾነ ኢሉ ኣነ ኸረየኩም እንታይ ኮንቱ ንዋዓል ብገንዘብ ተዋዒሉ እናፈለጠ ምልክት ሂቦም ክስዕሞ መን ምዃኑ ክትፈልጡ ክስዕሞ ሽዑስ እዩ ትሕዝዎ ኢሉ ኮነ ኢሉ እናፈለጠ ካልኩሌት ገይሩ ኣዋሊድዎ እዩ ገይርዎ ስለዚ ድማ ጎይታና ኢየሱስ ክርስቶስ ዝሓለፈ ተደይተጋጌ ፓስተር ጠቕሶ ነይሩ ብስምካ ንኹሎም እንታይ ገይሩ እዮም ብስምካ ብጀካት ሓደ ወዲ ጥፋት ኢሉ ኣሎ ምክንያቱ ኮነ ኢሉ ገይሩ ኮነ ኢልካ ትገብሮ ነገር ኣብዚ ከምዚ ንሪኦ ዘለና ኣብ ዕብራውያን ከም ብሓድሽ ንንስሐ ክሕደስ ኣይከኣሎን እዩ ስለዚ ንስሐ ክሳዕ ክንድዚ ስትሮንግሊ ናይ ክርስትና ፋውንዴሽን እዩ ክሳዕ ክንድዚ ናይ ክርስትና መሰረት እዩ እዚ መሰረታት ዘን 6 መሰረታት ብፅቡቕ እንድሕዘይና ደቕናያን ናብ ፍፅምና ናብ ዕቤት ገጽና ንኽንከይድ ብዙሕ ኣብ ክርስትና ህይወትና ለውጢ ናይ ምራይ ብዙሕ ቻለንጅ ክጋጥመና ንኽእል ማለት ናብ ዕቤት ከይንኸይድ ምክንያቱ ኣገደስቲ ነጥብታት ናይ ክርስትና ህይወት ናይ ክርስቶስ እንታይ ይድብሎ ናይ ክርስቶስ መጀመርታ ነገሩ ናይ ክርስቶስ መጀመርታ ፋውንዴሽን ናይ ከምዚ ቤተ ክርስቲያን ከማን ኣይኮነ እዚ ናይ ክርስቶስ መሰረት እዩ ኩላህና ድማ ብዘይገድስ ካበይ ናይ ቸርች መፂና ኣብዚ መሰረት እዚ ዓይነት መሰረት ክንስረት ፍቓድ ኣምላኽ ክብርና ኣምላኽ ይኹን ኢየሱስ እዩ ኣሜን ስለዚ እቲ ማሕበር ከምዚ ስለ ዝነበረ እዩ መፅሓፍ ዕብራውያን ተጻሒፉ ከምዚ ዝበለ ሽግር ዝነበሮም ስለ ዝነበሩ ንድሕሪት ድምለሱ ስለ ዝነበሮም ደጊም ንንስሐ ቦታ ኣይክህልወኩምን እንዳበለ ጽሒፉሎም ማለት እዩ ስለዚ ናፍቲ ቀንዲ ኣርእስተይ ክኸይድ ጀስት ሓፈሻው ናይ ዕብራውያን ንእሽተይ እቲ ሽግሮም እንታይ እዩ ኩሉ ኣንብቦ እንድሕደሊና እቶም ምስ ኣይሁዳውያን እንታይ እዮም ዝኾኑ ነይሮም እንታይ ፍልልይ ዳለዎ እቲ ክርስትና ካብ ኣይሁዳውያን ስለ ዝወፀ እንታይ ፍልልይ ዳ ኢሎም እዮም በቃ ኩሉ ዳርጋ ሓደ እኳ እንታይ ፍልልይ ናብኡ ተኸናውንስ እቲ ሙሴ ናይ እቲ ኣብርሃም ኣቦናይ ኣሮን መላእኽቲ እዮም ኩሉ ሓደ እዩ ዛስዋይ ኢየሱስ ክርስቶስ ካብ መላእኽቲ በለፅ ኢየሱስ ክርስቶስ ካብ ሙሴ በለፅ ኢየሱስ ክርስቶስ ምዕራፍ 1-2 ድጅምር ማለት እዩ ድሕሪ ድማ ምዕራፍ 11 ናይ እምነት ኣቦታት ክገልጽ እንከሎ ድማ እምነቶም ኢንካሬጅ ገቦ ነቶም ዝተረፉ ሕሰቡስከ እቶም ኣቦታትና ናይ እምነት ኣቦታትና ኣብ ከምዚ ዝበለ መከራን ሽግርን ብከምዚ ዝሓለፉ እምነቶም ዝሓዙ ሓይሊ ሓዊ ዘጥፉ ንሞት ዝሰዓሩ እንዳበለ ብዙሕ ብዛዕባ ናይ እምነት ኣቦታት ድማ ይገልጸሎም ማለት እዩ ነቶም ዝተረፉ ከምኡ ከይጠፍኡ ማለት እዩ እግዚአብሔር ይመስገን
ስለዚ ኮነ ኢልካ ዝግበር ግን ዳግማይ ንንስሐ ቦታ የብሉን ስለዚ ንስሐ እንታይ ማለት እዩ ናብ ንስሐ ናፍቲ መሰረታዊ ትምህርቲ ይኸይድ ንስሐ እንታይ ማለት እዩ ንስሐ እንታይ ማለት እዩ ንስሐ እንታይ ማለት እዩ ስለዚ ንስሐ ማለት ኣብቲ ናይ ግሪክ ቃል ሜታኖያ ይብሎ ናይ ግሪክ ቃል ሜታኖያ ይብሎ ሜታኖያ ጥዕምቲ ናይ ግሪክ ቃል ያ እግዚአብሔር ይመስገን ክልተ ቃላተን ተደሚረን ሜታኖያ ሜታ ኤንድ ኖያ ክልተ ቃላተን እግዚአብሔር ይመስገን እንታይ ማለት እዩ ድማ እዚ ሜታ ማለት ሰከንድ ቶት ወይ በሐሳብካ በተሐሳስበኻ ምልዋጥ ማለት እዩ ሜታ ማለት and ኖያ ማለት ድማ አእምሮ ወይ ድማ አእምሮ ማለት እዩ ስለዚ በተሐሳስበኻ በአእምሮኻ እንታይ ምግባር ማለት እዩ ትራንስፎር ወይ ምልዋጥ ወይ ምቅያር ወይ መንገድኻ ሁሉ ምቅያር ማለት እዩ ንስሐ ማለት ንስሐ ጣዓሳ ይኮነን ምጣዓሳ ይኮነን ንስሐ ንስሐ ካብ ተፈላለየ ክገልጸን ሰለስተ ኣለዋ ኣብ መጽሓፍ ቅዱስ ካብዘን ሰለስተ ሕልፍ ዝበለት ያ ንስሐ ምጣዓስ ጥራይ ይኮነትን ስለዚ ሜታኖያ ቶታል መንገድኻ እቲ ዳይሬክት ኣነና ቤት ምታለው ንሳውዝ ምሽ ሳውዝ ኣለኹ ምሽ ሜታኖያ ማለት በቃ ንኖርዝ ምጥማት ኩሉ መንገድኻ ናብዚ ንኸይድ ተነርና ዳይሬክሽንና ቀይርና ኦል ደ ዌይ ንኖርዝ ምኻዲ ማለት እዩ ስለዚ በተሐሳስባ ይድጅምር ድማ በተሐሳስበኻ እንታይ ክትገብር ኮለኻ ኢኻ ክትቅየር ኮለኻ ሜታኖያ ይብሎ ማለት እዩ ክልተ ቃል ናይ ኣእምሮ ናይ ተሐሳስባ ለውጢ ማለት እዩ ንስሐ ካብኡ ይድብገስ ክብርና ኣምላኽ ሆነ ኢየሱስ ክርስቶስ ህያዊ ኢየሱስ ህያዊ አሜን ስለዚ ካብ ሓሳብ ዝጅመር ምቅያር ማለት እዩ ስለዚ እተን ሰለስተ ክጠቕሰን ደሊ ቅድሚ ናፍቲ ቀንደ ምኻደይ ጣዓሳ ቀዳመይቲ ጣዓሳ ንስሐ ይኮነትን ኩሉ ሰብ ጣዓሲ ኩሉ ሰብ ኣብ ሓደ እዋን ኣብ ሓደ ግዜ ትጣዓሲ ኢኻ ኣነ ክንደይ ሻተ ጣዒሰ ኣለኹ ሕጂ ጣዓሳ ፖዚቲቭ ክኾን ይኽእል ኔጌቲቭ ክኾን ይኽእል ኣዎንታውን ክኾን ይኽእል ማለት እዩ ሓደ ሕጂ ብቢዝነስ እንድሕር ከይና ሓደ ሰብ ክረብሓላ ዝግባእ ብቁንዕን መንገዲ ገንዘቡ ክረብሓላ ዝኽእል እንዳረኣየ ስጉምቲ ብደይ ምውሳዱ ድሓር ሉዝ ክገብራ ከሎ ይጣዓስ ከምዚኣ ብኻ ገይረ ነይረ ኣይኮነ ከምዚኣ ብኻ ገይረ ነይረ ተትኾንስ ምተዓወትኩ ነይረ ምረባሕ ኩላ ነይረ ንብል ማለት ኢና ቢዝነስ ኣብ ቢዝነስ ተለና ማለት እዩ ኣይኮነ እንዲ ስለዚ ትጣዓስ ኢኻ ጣዓሳ ድማ ንስሐ ይኮነን ወይ ድማ ገለ ነገር ጌርካ ድኾነ ንነፍስኻ በዲልካያ ወይ ከምዚኣስ ክገብር ኣይነበረንን ድማ ኢልና ንጣዓስ ኣይኮነን ከምዚኣስ ክገብር ኣይግባእነን እኳ ነይሩ ስለምንታይ ከምዚ ጌራ ኢልካ ምስ ነፍስኻ ኢኻ ትበኣስ ስለዚ ኦልዌይስ ጣዓሳ ምስ ነፍስኻ ኢኻ ትበኣስ ምስ ነፍስኻ ኢኻ ድማ ትተዓረቕ ኩሉ ግዜ ናባኻ ይድጥም ጣዓሳ ስለዚ ንስሐ ግና ካብዚ ሕልፍ ዝበለይ ካብዚ ዝያዳ ዝወፀይ ንስሐ ምስ ነፍስኻ ጥራይ ኣይኮነን ኣዝዩ ሕልፍ ዝበለይ እግዚአብሔር ይመስገን ስለዚ እዚ ጣዓሳ እዚ ናብ ንስሐ ኣይብፅሓናን እዩ ንነፍስና ግና ክንፍውሳ ንኽእል ማለት ኢና ተጣዒስና ኣለና ሎሚ እዛ ኣይረባሓ ኩላን እዛ ቢዝነሰይ ፅባሕ ግን እግዚአብሔር እሙኒ ክረብሓላ እያ ማለት እየ ካብኣቶም መሃር ዋይ ስለምንታይ ስጉምቲ ወሰድካን ስለምንታይ ክትረብሓላ ይከኣልካን ካብ ጌጋኻ ተማሂርካ ዝበለፀ ነገር ፅባሕ ትፅበይ እምበር ኣብ ጣዓሳ ሰብ ክነብር የብሉ ኣብ ጣዓሳ ክንነብር የብልናን ዋይ በኻ ከምዚ ኩሉ ግዜ እንዳዘከርካያ ክትነብር የብልካን ካብ ጣዓሳ ኦልዌይስ ብዝኾነ ይኹን መንገዲ ኣብ ዝኾነ ክፍሊ ህይወት ማለት እዩ በኻ ከምዚኣ ገይረ ነይረ ክንብል ኩሉ ግዜ ከምኡ ክንብል ክትወፅእ ኣለካ እዚኣ ሕጂ ምስ ነፍስኻ ኢኻ ቀልጢፍካ ትተዓረቕ ኣለኻ ናይ ኣእምሮና ምቕያር እዩ እግዚአብሔር ይመስገን ስለዚ እዚ ጣዓሳ እዚ ግና ናብ ንስሐ ይኮነን እዚ ጣዓሳ ኦኬ ማቴዎስ 21:29 ማቴዎስ 21:29 ክንርኢና ኩላህና ኩላህና ሒዝና ማቴዎስ 21:29 ስለዚ ኣቦኦም ንግራት ወፈር ኢልዎም ንኽልተ ደቁ እቲ ታሪክ ንፈልጦ ኢና ንግራት እንታይ ግበሩ ኢልዎም ወፈሩ ኢልዎም እቲ ሓደ ሕራ ኢሉ እንታይ ኢሉ ኮፍ ኢሉ እቲ ሓደ ድማ እምቢ ኢሉ ኣይከይድን ኢሉ ድሓር ግና እንታይ ኮነ ብለና ተጣዓሰ ብለና ስለዚ ተቃል ከምቦበ ንሱ እምቢ ኢሉ መለሰ ድሓር ግና ተጣዒሱ ወፈረ ይብለና እግዚአብሔር ይመስገን ስለዚ ኩሉ ግዜ እዚ ምስ ነፍስኻ ኢኻ ትተዓረቕ እምቢ ኢሉ ነይሩ ድሓር ግና
إلو حاسيبو مچم تطعيسو غيروا دما ابت مصحف اندحرينا من يفقد ابو غيرو تتبالس ات انبزبله مخنياتو تطعيسو اتليست ابو زاززو غيرو لو እግዚአብሔር መስገን زغنا نسحه ايكونن مالتي ابو ابراهيم 7:21 ابراهيم 7:21 زعابا غويتانا يسوع كريستوس እግዚአብሔር ابو ملك صدق شمت እግዚአብሔር ብርሱ ሚሒሉ ህቦ ከሎ እንታይ ዝብለና ተጽሑፍ እዝግና 7:21 እዝግና በተ እግዚአብሔር ንስኻ ከም ማዕረግ መልከ ጽድቅ ንዘላለም ካህን ኢኻ ኢሉ መሓለ ኣይጣዓስን ካዩ ተባህላሉ መሓላ እዩ እዚ ድማ በዘይ መሓላ ከም ዘይኮነ እቲኣቶም በዘይ መሓላ ካህናት ኮኑ ኢሉ ስለዚ እግዚአብሔር ውን በቲ ንኢየሱስ ክርስቶስ ንጎይታና ኢየሱስ ክርስቶስ ከም ማዕረግ መልከ ጽድቅ ከሆቦ ከሎ እንታይ ኣይገበረን ኢሉ ኣይተጣዓሰን ኢሉ እግዚአብሔር መስገን ስለዚ እግዚአብሔር ነርእሲ ዝተጣዓሰሉ ግዜ ኣሎ ዶ እግዚአብሔር ዝተጣዓሰሉ ግዜ ኣሎ ምሽ ሓቀ ዝክሮ ዲና እግዚአብሔር አቤት ተጣዓይሷ ሰባ ምድር በመግባሩ ማይ አሂ ናይ ኖህ ግዜ እግዚአብሔር እንታይ ኢሉ ሰባ ምድር በመግባራይ ስንታይ ገበርኩ ኢሉ ተጣዓስኩ ኢሉ ስለዚ ተጣዓሳ ኣሎ ከነጣዓስ ንኽእሊና ኣብዚ ግን እግዚአብሔር በዚ ሽመት ብጎይታ ኢየሱስ ክርስቶስ ብዝሃቦ ናይ መልከ ጽድቅ ግና እግዚአብሔር እንታይ ይገብርን ኢሉ ኣይጣዓስን ኢሉ እግዚአብሔር መስገን ስለዚ ጣዓሳ ሁሉ ኸሊ ኣብ ህይወትና ኣብ ተፈላለየ ጉዕዞ ናይ ህይወትና እንዳዓረናዮ ኩሉ ግዜ ንኸይድ ምክንያቱ ሎሚ ጽቡቕ ስራሕ የብልናን ጽባሕ ግን ጽቡቕ ስራሕ ሎሚ ስራሕ የብልናን እንጣዓስ የብልናን ከምዚ ዘይኮነ እንዳበልና ጽባሕ ዝበለጸ ነገር ኣሎ እግዚአብሔር መስገን አምላኽና ህያው እኮ እዩ ሎሚ ገንዘብ የብልናን ዋ ጽባሕ መንፈልጥ ሚሊዮነራት ትህልዋ ማእኸልና ጽባሕ ንጎ ክብርና አምላኽን ያ እንዳጣጣዓስካ በኻ ከምዚ ገይረ በኻ ከምዚ ተማሂረ ነይረ በኻ ከምዚ እንዳጣጣዓስካ ኣይነበርኒ نحن ክርስቲያናትና ካብዚ ፍልይ ዝበለ ልዕል ዝበለ አተሓሳስባ አእምሮ ክርስቶስ ኣለና ክብርና ኢየሱስ ይኹን ስለዚ እግዚአብሔር ብዝመሓሎ ግን ብወዱ ዝመጽእ ግን ኣይጣዓሰሉን ኢሉ ስለዚ እግዚአብሔር ኣብ ገለ እዋን እውን ተጣዓሰሉ ሎ ሰባት እውን ተጣዓሲና ኩሉ ግዜ ስለዚ ዝዓብ ነገር ኣይኮነን ግን ኩሉ ግዜ ኣብ ወቅት ክትነብር ግን ጽቡቕ ኣይኮነን እንዳዓረኸያ መኻዲ ማለት እዩ ክብርና ኢየሱስ ይኹን ካለይቲ ብጣዕሚ እዚኣ ንዓይ ንዓኹም ተገድስ ንክርስቲያናት እያ እዚኣ ካለይቲ ግን ንስሐ ኣይኮነትን እዚኣ ንሰባት ክትብድል ኮለኻ ኣብዚኣ ንሰባት ክትብድል ኮለኻ እዚኣ ቬሪ ኢምፖርታንት እያ ምክንያቱ ክንጋራጮ ስለንኽእል ሰባት ንሰባት ክንብድል ኮለና ኣብዚኣ ንስሐ ኣይኮነትን ማቴዎስ 5 ናይ ከረን ስብከቱ ጎይታና ኢየሱስ ክርስቶስ ማቴዎስ 5:23-24 ማለት እያ ኣብቲ ናይ እንግሊሽ ሪሞርስ እያ ትብላ ምናልባት ምስቲ ጣዓሳ ዝበሃል ኩሉ ግዜ ብትግርኛ ተቃላት ሓደ ስለ ዝገብሮ ቁርብተይ ንሽገሪና ክነንብቦ ከለና ሓደ መስለና ማለት እዩ ግን እዚኣ ምሕዛን እያ ምሕዛን ንኻልእ ክትሕዝኖ ከለኻ ኣብቲ ጣዓሳ ንነፍስኻ እዩ ንነፍስኻ ክትሕዝና ከለኻ እያ ጣዓሳ እዚኣ ሓዘን እዚኣ ግን ንኻልእ ክትሕዝኖ ከለኻ ብጎይታ ሓውኻ ክኾን ይኽእል ስድራና ቤተሰብና ክኾን ይኽእሉ ካልእ ክኾን ይኽእል ጎረቤትና ክኾን ይኽእል ኣብ ስራሕና ክኾን ይኽእል ንኻልእ እንተ ክትገብር ከለኻ ክትጉህዮ ክትሕዝኖ ከለኻ እዚኣ ዲፈረንት እያ ካብዛ ንነፍስኻ ትጎዳ ጣዓሳ ማለት እያ ምናልባት ኣብ መጽሓፍ ቅዱስ ምሕዛን ኢሉ ኣሎ ኣብዚ ኣብ ካልእ እውን ጣዓሳ ከም ጣዓሳ ክንረኽባ ንኽእል ኢና ማለት እዩ ስለዚ ማቴዎስ 5:23-24 እንታይ ይብለና ናይ እግዚአብሔር ቃል ሓቢርና ክንሪኦ ኢና እምበኣርከስ መባእኻ ናብ መሰዊኢ እንተ ኣምጻእኻ ሓውኻ ሓዚንልካ ከምህላው ከዓ እንተ ሓሰብካ ነቲ መባእኻ ኣብኡ ኣብ ቅድሚ መሰዊኢ ሕደጎ ኪድ ቅድም ምስቲ ሓውኻ ተዓረቕ ድሓር ድማ ተመሊስካ መባእኻ ኣቕርብ ሓውኻ እንታይ ገይርልካ ተሎ ሓዚንልካ ተሎ እዚኣ ንስሐ ኣይኮነትን ከንስሐ ካብ ዝሕልፍ ድበለየ ማለት እዩ ስለዚ እዚኣ ድማ ግን ንክርስቲያን ምናዳ እዚኣ ብጣዕሚ ኣገዳሲት እያ ከም ክርስቲያና ንሕና እዚኣ ብጣዕሚ ኣገዳሲት እያ ምክንያቱ ነቲ መንፈሳዊ ህይወትና ኩሉ ክትሕዞ ትኽእል እያ ኣምልኾና መባእና ንህቦ ንጎይታ እንድሕር ምስ ሓውኻ ሓዚንልካ ከም ዘሎ እንድሕር ፈሊጥካ ኮይንካ we need to correct it بقولتوف قدم أداونا لعلنا قويتاوي لنا مزمرنا እግዚአብሔር ወይ የመስግነካ አለሁ ተመስከም ዝخنم ለሆ ጸነህና ዝጸነሐና قدم مزمرنا قدم كل ነገር አንቢርካ مسحاوኻ ኸይድካ እንታይ ግበር ተዓራ مسحاوኻ እንታይ ግበር
تعارق እግዚአብሔር ይመስገን ስለዚህ እዚያ እታ አገዳሲት ምስ ክርስቲያናዊ ህይወትና አፍ መጽሐፍ ቅዱስ እንታይ ኢሉሎ ጴጥሮስ ተደይተጋገ ንሓ ኃጢአት ሓደ ሄድኩም እንታይ ግበሩ ኢሉሎ ተአመኑ ዝብላ ማለት እዩ ኃጢአት ሓደ ሄድኩም እንታይ ግበሩ ኮንፌስ ግበሩ ተአመኑ ይቅረ ተባሃሉ ዝብላ ማለት እዩ እግዚአብሔር ይመስገን ስለዚህ ክብርን እግዚአብሔር ሆን እዚኣ ኩሉ ግዜ ንኻልኦት ክንብድል ኮለና ማለት እዩ ግን እዚኣ ንስሐ ኣይኮነትን ኩሉ ግዜ ግና ነቲ መንፈሳዊ ህይወትና ክጽሎና ትኽእል እያ ማለት እዩ ይኽእል ኣምልኾና ክጽለው ይኽእል ጸሎትና ክጽለው ይኽእል ኩሉ ነገር ህይወትና ክጽለው ክትሕዞ ትኽእል እያ ማለት እዩ ስለዚህ ኩሉ ግዜ ብጸጋ ጎይታ ብምሕረት ጎይታ ምስ ኩሉ ብሰላም ክንነብር ክንጽዕር ክንክእል ኣለና ምስ ኩሉ ክብርና ኣምላኽ ጸጋ ተዋሂብና ኣሎ ምስ ኩሉ ሰብ ብሰላም ክንነብር ክንጽዕር ክንክእል ኣለና ክብርና ኣምላኽ ስለዚህ እዚኣ ቃል ኣምላኽ እዩ እንድሕር ደዕረናያ እንድሕር ኤኒ ባእስ ኣሎ ዋላ ምስ ቤተሰብና ዋላ ምስ ዘይኣመኑ ቤተሰብና እንድሕር ጸገም ኣሎ ክትፈትሖለካ ብይቕረታ ክትፈትሖለካ ይቕረ በለሎ ተዓረቕ ኢሉሎ ተዓረቁ ከይድካ ተዓረቕ ኢሉሎ ስለዚህ እዚኣ ኣገዳሲት እያ ክብርና ኣምላኽ ኹን ኢየሱስ ጎይታይ ሳልሰይቲ ነጥቢ ሳልሰይቲ ጓሂ زيادة حدقنيا بوتا يا زيان قاهي قداميتن تايللو تعسى قاليتي حزن نخلو محزن تعسى نفسها سالسيت قاهي ذا قاهي زياد بتعمي حدقنيا بوتا يا كم عالم تخينا مالتيا كم كريستيانات تخينا جن ننسحة توسد يا زيان زي سالسيت درجة أبت ناي نفسنا بوتا تركب قاهي بتعمي حدقنيا بوتا إكزابير مسجد ስለዚህ ካብ ጓሂ ካብ ጣዓሳ ካብ محزان وحليفنا ናብ ጓሂ ተኣቲ ሰብ ስፔሻሊ ኣብ ዓለም መብዛሕቱ ነፍሲ ቅትለት ዝገብር ኣብ ሓደጋ ዝወድቕ ኣብ ተፈላለየ ዝወድቕ ልቡ ብጓሂ ምስ መልአ ልቡ ብጓሂ ምስ ተተሓዘ እዚ ሓደገኛ ቦታ ንጥፍኣት ኣዝዩ ዝቐርብ ማለት እዩ ከም ክርስቲያናት ኣብ ካልኣይ ቆሮንጦስ 7:10 እንታይ ኢልና ኣሎ ጓሂ ከም ፍቃድ ኣምላኽ ኢሉ ኣሎ ጓሂ ከም ፍቃድ ኣምላኽ ናብ ንስሕ እንታይ ገብረካዩ يوسدك إجزابير مسكن نام نسح أنت جبرك أيو يبصحك أيو الله أبغى كلاي قرنطة 7:10 مالت قاهي كان فقد أملاخسي نمدحان زخون زيت التعسلو نسح يمت قاهي علم جنا موت أيو زمت لازم كلير قاهي علم تياتمت أب علم كوين السبكو قاهي كله وكاب أملاخ زرح قصب أب قاهي تبتحو تنايمود داتا زخون يكون سجمت خوسد خلاب هيوت زخون يكون سجمتي نحرينا يهودا بعلو الله متحف قدس يهودا قد تعيسي أيكون عندي تجنزب أي ملصون دي نفط فرساين مليسوا كاي تتعيسو نتصف الدم تجريلو أفسيسيلو نتصف الدم أفسيسه تتعيسون كمان جنزبكم يلو هيبومو كاي جن قاهي سلزمالو مدوم ما كونيلو سلزقبرو رايت أوي قدم قويتا سوي حليفو كيدو تحانيقو انتاي قبرة بلنا موتا يزي بلنا سلازي زي أقواهي بتاعم حدا قنيا خفليا ولا سب كفلين ناخلو حزن كالا خال خقات من ناخلو إذا عينات أقواهي قبل بزاسواي خنتصانانا بزوح قزيه زقبانا مالتين أقواهي قطو خير يقولون حزن نرأسيو سلازي خم علم تخوينو ناموت كمرح زخي المنقدي حيلي ويدما بوتنشال الله زغواهيز مالتي يسوع كريستوس غويتاي سلازي ازين زي اغواهي قربتي كم فقد املاح نام نسح تمرحنا تنكلتا جن تحانت مس نفسنا هنا تحانت دما مس بصايكا يخا انتي تغبرا خم قال املاح مسرت تفتحوا مالتي زي اغواهي جن اتليست خم فقد املاح تخوينو حزينكا تكيسغا كوم دما نبينا بخينا تردينا حسابنا كله تغيروا نام نسح خنمت نخيلينا مالتي خبرنا إجزابير يسوع كريستوس كويتاي إجزابير سناي سلازم نسح انتاي دايو نسح أقداسي سلازم نسح جنا انتاي كمي مالتي سلازم تنا قلت درانين تحنت إن نفسها خاتبدل كلها تحنت دم أنا بتصايك خاتبدل كلها يا إذا نسح خنا بالكلنا جنا نسح زلنا نجزاء بهير كم بدلو خلناين نجزاء بهير انت هنقبره خلنا كم تلك عن سبب كتوجهيه خلها زان السح زي أدمة
ንእግዚአብሔር ክንብድሎ ኾለና ንእግዚአብሔር ክነጉህዮ ኾለና ንእግዚአብሔር አንጻር እግዚአብሔር አንጻር ቃሉ ክነፍርስ ኾለና ሓሳብ እግዚአብሔር ምኽሪ እግዚአብሔር ሓዲግና ክነስፍርሶ ኾለና እዚኣ ንስሐ የለና ሽዑ ማለት እዩ ወይ ሓጢአት ሰብ ገይሩ ብደይ ፍላጥ ኣብ ሓጢአት ተወዲቑ ንስሐ የለዮ ማለት እዩ ክብርና ኣምላኽ ኾን ምክንያቱ ንእግዚአብሔር እንታይ ይገብር ኣሎ ኦልሬዲ ኣጉሂዎ ኣሎ ንእግዚአብሔር ሕዚንዎ ኣሎ ስለዚ ንስሐ ሜታኖያ ከምቲ ናይ ግሪክ ቃሉ በተሓሳስበኻን በካይዳኻን ሙሉእ ብሙሉእ እንታይ ምግባር እዩ ምልዋጥ ወይ ድማ ምቕያር እግዚአብሔር ይመስገን ኦኬ ኣብ መዝሙር ዳዊት 51:4 መዝሙር ዳዊት 51:4 ዳዊት ናብ ባትሴባ ምስ ወደቐ ከምኡ ድማ ንኡርያ ምስ ቀተሎ ንሰብኣያ ምስ ቀተሎ ዝገበሮ ዝነተነስሖ ምንሳሕ እያ እታ መዝሙር ብምልኣ ጸሎት ንስሐ ወይ መዝሙር ንስሐ እያ ትበሃል ስለዚ ከምዚ ኢሉ ተነሲሕ ኣሎ እግዚአብሔር ይመስገን ኣብ ፍቕዲ 4 ብዘረባኻ ጻድቕ ብፍርድኻ እውን ንጹህ ኮይንካ ክትርከብሲ ኣነ ንዓኻ ጥራይ በደልኩ ኣብ ቅድሜኻ ከዓ እከይ ገበርኩ ኢሉ እግዚአብሔር ይመስገን ስለዚ ዳዊት ክንስሕ ከሎ ኣነ እንታይ ገይረ ንዓኻ በዲለ ኣብ ቅድሜኻ ድማ እከይ ገይረ ስለዚ ኣብ ቅድሜኻ እንታይ ገብር ኣለኹ እንዳበለ ክንስሕ ከሎ ኢና ንርኢ ኣብ ታሕቲ ውርድ ኢልና እንድሕር ከይናስ መንፈስካ ፕሊስ ኣይተግደፈኒ መንፈስካ ካባይ ኣይርሓቕ እንዳበለ ይድፅሊ ምክንያቱ ክስእን ክእል እዩ ብዙሕ ነገር ካብ ኣምላኽ ስለዚ ንስሐ ክንብል ከለና ንእግዚአብሔር ክንብድሎ ከለና ወይ ንእግዚአብሔር ዝበደልናዮ ነገር ክንእመን ከለና ክንዛረብ ከለና ክንስሕ ከለና ማለት እዩ ንስሐ ስለዚ ካብቲ ክልተ ጣዕሳን ካብቲ ምስ ሰብ ዘሎን ፍልይ ዝበለ ዝበልኮ እዚ ንእግዚአብሔር ዳይሬክትሊ ንእግዚአብሔር ክንብድሎ ከለና ንስሐ የለና ማለት እዩ ኢየሱስ ክርስቶስ ጎይታ ክብርና ኣምላኽ ኹን እግዚአብሔር ሰናይ ግብረ ሐዋርያት 20:21 ኣምላኽ ይመስገን ግብረ ሐዋርያት 20:21 ስለዚ ኣብ ብሉይ ኪዳን እንድሕሪና ኣብ ሓድሽ ኪዳን ካብ ዮሐንስ መጥምቕ ጀሚሩስ ንስሐ ንስሐታ ብጣዕሚ ኣገዳሲት እያ ቁልፊ እያ እታ ናይ መንግስቲ ኣምላኽ ደገ ትኽፈት ብንስሐ እያ ንስሐ እዩ ደገ እዩ ንስሐ ነቲ መንፈሳዊ ዓለም ደገ እዩ ብንስሐ ኢኻ ናብ መንግስቲ ኣምላኽ ተኣቱ ኣብ ዕብራውያን ተሰሪዐን ዘለዋ ልክዕ ብምስራዐን እየን ተታሒዘን ዘለዋ ተሓንቲ ነቲ ሓንቲ እምነት ንንስሐ ይትቕድማን እያ ብዝኾነ መንገዲ ይትቕድማን እያ እምነት ንስሐ እያ ቅድም ትመፅእ ድሕሪኡ እምነት ትመፅእ ድሕሪኡ ትምህርቲ ጥምቀት ትመፅእ ድሕሪኡ ኢድ ምንባር መፅእ ድሕሪኡ ትንሳኤ መፅእ ድሕሪኡ ድማ ኢድ ምንባር ድሕሪኡ ትንሳኤ ድሕሪኡ ድማ ፍርድ ናይ ዘላለም ፍርዲ መፅእ ስለዚ ተሪለንን ዘለዋ ዋን ባይ ዋን ብጣዕሚ ብስነ ስርዓት ፀሓፋይ ብግቡእ ይሰሪዕዎን ዘሎ ስለዚ ዋላ በዓል ዮሐንስ መጥምቕ ዋላ ጎይታና ኢየሱስ ክርስቶስ ክዛረቡ ከሎ መንግስቲ ኣምላኽ ቀሪባ እሞ እንታይ ግበሩ ተነስሑ መንግስቲ ኣምላኽ ቀሪባ እሞ ተነስሑ ድሕር ንስሐ እዩ እምነት ዝሓድር እግዚአብሔር ይመስገን ሰብ ከይተነስሐ እምነት ይሓድሮን ክንስሕ ኣለዎ ቅድም ስለዚ ናይ መንግስቲ ኣምላኽ ቀዳመይቲ ደገ ትኸፍል ንስሐ እያ ስለዚ ንስሐታ ኣገዳሲ ብጣዕሚ ናይ መሰረታዊ ናይ ክርስቶስ መሰረት እዩ ክብርን እግዚአብሔር ይኹን ስለዚ ሐዋርያ ጳውሎስ እንታይ ኢሉ ንኣይሁድን ንፅራውያን ብንስሐ ናብ ኣምላኽ ክምለሱ ብንስሐ ናብ ኣምላኽ እንተኸገብሩ ክምለሱ ሜታኖያ ዳይሬክሽኖም ክቕይሩ በዚ ነይሮም መንገዶም በዚ ተኾይኑ ቶታሊ ናብ ሜታኖያ ክገብሩ ማለት እዩ ናብ እግዚአብሔር እንተኸገብሩ ክምለሱ ማለት እዮም ኦኬ ብንስሐ ክምለሱ ብጎይታና ኢየሱስ ክርስቶስ ከዓ እንተኸገብሩ ከኣምኑ ትሪእዎ ኣለኹም ብጎይታና ኢየሱስ ክርስቶስ ድማ እንተኸገብሩ ሽዑ ከኣምኑ ማለት እዩ ምክንያቱ ናይ ቅሬታ መሰረት ዝርከብ ብጎይታና ኢየሱስ ክርስቶስ ዝተኸፍለ ዋጋ ስለ ዝኾነ ሓጢአተይን ሓጢአትኩም ይቕረ ዝበሎ እቲ ናይ ጎይታና ኢየሱስ ክርስቶስ ናይ መስቀል ስራሕ ስለ ዝኾነ እናመስከርኩ ዝጠቅም ዘበለና እናሰበኩልኩም ኣብ ዋዕላ ኮነ ኣብ ቤት ኮነ መምሃርኩም ከቶ ኣየብኮርኩን ኢሉ ኣሎ ማለት እዩ ስለዚ በተሓሳስቦም መንገዶም እንተኸገብሩ ክቕይሩ እግዚአብሔር ይመስገን ሐዋርያ ጳውሎስ ብንስሐ ናብ ኣምላኽ ክምለሱ ብጎይታና ኢየሱስ ክርስቶስ ድማ እንተኸገብሩ ሽዑ ከኣምኑ
እና ማሃርኮ ኢሉላ እግዚአብሔር ይመስገን ስለዚህ ተቀዳሚት ናይ ተሐሳሰባ ምቅያር ናይ ተሐሳሰባ ምልዋጥ ይግበር ማለት እዩ ስለዚህ ኣብ ንስሐ ውሽጥ ዘለዋ ሰለስተ ዓበይቲ ነገራት ኣለዋ ተቀዳሚት እዛ ንሪኣ ዘለና ናይ ተሐሳሰባ መንገድኻ ኩሉ ምቅያር ማለት ያ ኣብ ንስሐ ውሽጥ ዘላ ማለት ያ ካልኣይቲ ኣብ ንስሐ ውሽጥ ዘላ ማለት ያ ክትግበር ዘለዋ ናይ ግድን ሰለስተ ንስሐ ክንብል ከለና ኣብ ውሽጡ ሰለስተ ዓበይቲ ነገራት ሒዙ ኣሎ ሓደ ናይ ተሐሳሰባ ተቀዳማይ ሜታኖያ ተሐሳሰባ ምቅያር ማለት ያ ካልኣይቲ እታ ትግበር ኩላህና ንፈልጣ ማለት ኢና እግዚአብሔር ይመስገን ብቃልካ ምእማን ብቃልካ እንታይ ምግባር ምእማን ካልኣይቲ ማለት ያ ብቃልካ ሓጢያትካ ምእማን ብቃላትካ ሓጢያትካ ምእማን ማለት እዩ ኢየሱስ ያው ያመን ክብርን ኣምላኽ ኹን ኣብዚያ ኩላና ክንዓቢ ከለና ኣነ ንርእሰይ ብጎይታ ክዓቢ ከለኹ ከምዚ ኣይተማሃርኳን ሽዑ ማለት እዩ ሕጂ ግን ብቃል ኣምላኽ ክሪኦ ከለኹ ድሓር ንዓብኻ ምስ መፅኻ ብጎይታ ንዓብና ምስ መፅና ክሪኦ ከለኹ ግን ሓደ ነገር ኣሎ ፈሎ ኣብ ዘይገበርኮ ኮይኑ ይራኣየኒ ማለት እዩ ስለዚ እንታይ እዩ እሱ ድማ እዚ ብቃልካ ምእማን ዝብል ኣብቲ ናይ መጀመርታ ቤተክርስትያን ከምኡ ድማ ጴጥሮስ ዝጥቀመሉ ዝነበሩ ኣገልገልቲ ኣምላኽ ብጣዕሚ እዚ ብቃልካ ምእማን ዝብል ሓጢያትካ ሓደ ብሓደ ምዝራብ ማለት እዩ ሓጢያትካ ሓደ ብሓደ እንታይ ምግባር እዩ ምዝራብ ሓጢያትካ ሓደ ብሓደ ትዛረቦ ትእመን ንኣብነት ሰብ ተሰሪቑ ሕጂ ናብ ንስሐ ሓደ ሰብ ክመፅእ ኮይኑ ክንስሐ ተደልዩ እንታይ ከመይ ኢላ ኣብነት ክበኩም እየ ኦኬ ጎይታዊ ሓጢያተይ ይቕረ በለለይ ኢልና ንጎይታ ንሓቶ ምሽ ንእግዚአብሔር ካበይ ናይ ሓጢያት ኢሉ ተሓቲትና ካበይ ናይ ሓጢያት ይቕረ ክብለና ከምኡ ኢሉ ተተሓተና ጎይታስ ብመንፈስ እግዚአብሔር ኣብሪሂልናስ ሓጢያተይ ይቕረ በለለይ ጀነራል ኢና ንዛረብ ዘለና ሓጢያተይ ይቕረ በለለይ ክንብሎ ከለናስ ካበይ ናይ ሓጢያት ይቕረ ክብለልካ ኣብ ሓድሽ ክዳን ሓጢያት ሲንጉላር ኣይኮነን ሓጢያት ፕሉራል ሓጢያታት ብዙሓት እዮም ስለዚ ንስሐ ሓደ ብሓደ እዩ ኣይኖ መሰረታዊ ዝዛረብ ዘለኹን ፎሎኣፕ ተፈላለየ ቤተክርስትያን ተፈላለየ እንታሽመኸላ ኣነ ግን ናይ ክርስቶስ መሰረት ክዛረብ ስለ ዘለና ክዛረብ እየ እግዚአብሔር ይመስገን ስለዚ ሓጢያትካ ፐብሊክሊ ኢኻ ትዛረቦ ሓደ ብሓደ ግዜ ረኸብኩን እምበር ሊስት ገይረ ኢኻ ምፀን ሓሲበ ነይራ ኩለን ሓጢያት ከምብበልኩም ብሙሉእ ሓጢያት ክፅሕፈን እየ ሓሲበ በብሓደ ሓጢያት ዝበሃል ንእግዚአብሔር ምጉሃይ ንእግዚአብሔር ምብዳል ሓጢያት ዝበሃላስ ብሙሉእን ሊስት ክገብር እየ ሓሲበ ነይራ ስለዚ እንታይ እዩ ማቴዎስ 3:6 እንድሕር ርኢና ኣይነው ኣነ በዛ ሓለፍኩን ምስተምሃርኩ ግን በዛ ክሓልፍ ደስ ብለኒ ማለት እዩ ማቴዎስ 3:6 ዮሐንስ መጥምቅ ዝጥቀመሉ ዝነበረ ማለት እዩ ሓጢያቶም እናተኣመኑ ከዓ ኣብ ሩባ ዮርዳኖስ ብኡ ይጥመቁ ነበሩ ሓጢያቶም እንታይ እንዳገበሩ እናተኣመኑ እዛ ሓጢያቶም እናተኣመኑ ዝብሎ ቃል ኣብቲ ናይ እንግሊሽ ኣብቲ በኽሪ ፅሑፍ ከይና እንድሕር ርኢና ከይና they saying openly that they had done this wrong ስለዚ ነቲ ዝገበርዎ ሓጢያት እዝን ገይረ ናብ ዮሐንስ መጥምቅ ክመፁ ከለስ ክጥመቕ ደልየ ብማይ ጥምቀት ናይ ንስሐ ክገብር ደልየ ተኢሎሞ ዮሐንስ መጥምቅ ካበይ ናይ ሓጢያት ኢኻ ትንስሕ ትደልየ ይድብሎ ካብዚ ኦፐንሊ እዚ ገይረ ኣለኹ እሞ ካብዚ ክንስሕ ደልየ ኣለኹ ኢሎም ብጉህዶ እዮም ዝዛረቡ ክብርና ኣምላኽ ኹን ኢየሱስ ክርስቶስ ጎይታ እዩ ስለዚ ብጉህዶ ካፍቲ ኣብ መጽሓፍ ቅዱስ ዘሎ ሰብ ብልቡ ኣሚኑ ይጸድቕ ብኣፉ ተኣሚኑ ይድሕን ዝብለና ኩላህና ብኡ ድሓለፍና እዚ ንስሐ ግን ካብኣ ትቕድም እያ እዚኣ ንስሐ ኩሉ ኢኻ ትዛረባ ኩሉ ክትዛረቦ ይግባአና ስለዚ ሓጢያት ኢልካ ሜንሽን ኦፐንሊ ክትገብሮ ከለኻ ዘሎ ፍሪደም ክነግረኩም ኣይከልኒ ናጽነትና እግዚአብሔር ናጽነትና ሽዑ ይድሰምር እግዚአብሔር ይመስገን እቲ ጥፉ ወዲ እንድሕር ርኢና እንታይ ኢሉ ክዛረብ ከሎ ኣቦ ኢሉ ንዓኻን ንመንን በዲሎ ኣለኹ ንሰማይን ኢሉ ኣሎ ኣይኮነ ንዓኻን ንሰማይን ንእግዚአብሔርን በዲሎ ኢሉ ፓብሊክሊ ተዛሪቢ እዩ
እግዚአብሔር ይመስገን ምክንያቱ ንእግዚአብሔር ዝበደሎ ነቲ ገንዘብ ሒዙ ኣመንዝራታትን ኣብ ተፈላለየ ናጥፊእዎ እዩ ካብ ናይ እግዚአብሔር ዝተባሃሎ ትእዛዝ ቶታል ወፂኡ ነብኡ ድማ በዲልዎ ማለት እዩ ከይተኣዘዘ ሃበነ ንብረተይ ድብፅሓና ሃበኒ ኢሉ ድማ ከይዲ እዩ ማለት እዩ ስለዚ ኦፕንሊ ፓብሊክሊ እዩ ዝግበር ነይሩ ዋላ ሃዋርያት እውን ከምኦም ዝጥቀሙ ነይሮም ነቲ ሓጢኣት ዋን ባይ ዋን ክዛረብዎ ከለዉ ፍሪደም ሙሉእ ንስሐ ይበሃል ማለት እዩ ከብረና ኣምላኽ ኹን ኢየሱስ ሕያው እዩ እግዚአብሔር ኣምላኽ ተመስገነ ይኹን ሳልሰይቲ ኣብ ውሽጢ ንስሐ ዘላ እዚኣ ድማ ብዙሕ ግዜ ንገብራ ንኸውን ኣይፈልጥን ግብሪ ኣላታ ሕጂ ፅድቂ ይኮና ንዛረብ ደለና ምፅዳቕ ደይ ምፅዳቕ ኣይኮነን እዚ ምንም ምታሓሕዝ የብልን ፅድቂ ካብ ኣምላኽ እዩ ኣምላኽ መስገን ብጎይታና ኢየሱስ ክርስቶስ ፅድቂ ኣምላኽ ረኺብና ኢና ኣሜን ዶ ግብሪ ግን ኣላታ ንስሓ ግብሪ ኣላታ ከብርና ኣምላኽ ኹን እንታይ ኣላታ ንስሓ ግብሪ ኣላታ ማቴዎስ 3:8 ኣብኡ 3:8 እንታይ ኢሉ እምበኣርከ ንንስሐ ዝበቅዕ ፍረ ግበሩ ንንስሐ ዝበቅዕ እንታይ ፍረ ግበሩ ኢሉ ኣሎ ንንስሐ ዝበቅዕ ፍረ ግበሩ ግብረ ሐዋርያት 26:20 ግብረ ሐዋርያት 26:20 ግብረ ሐዋርያት 26:20 ንንስሐ ዝበቅዕ ፍረ ግብሪ ግበሩ ስለዚ ንስሐ ኣብ ውሽጣ ሰለስተ ዓበይቲ ነገር ኣላታ ሓደ ናይ ሓሳብ ምቕያር ካልኣይ ምዝራብ ሓጢኣትካ ምእማን ምዝራብ ሓደ ብሓደ ሳልሰይቲ ድማ ብግብሪ መምላስ ማለት እዩ ብኣብነት ክገልፀልኩም እዚኣ ድሓር ማቴዎስ 26:20 ሒዝናዮ ንጉስ ኣግሪጳ ምእንቲ ንንስሐ ዝግባእ ግብሪ እናገበሩ እንታይ ኢሉ ኣሎ ሐዋርያ ጳውሎስ ንንስሐ እንታይ ዝኸውን ዝግባእ ግብሪ ኣላታ ንንስሐ ዝግባእ ግብሪ እናገበሩ ክንስሑን ናብ ኣምላኽ ክምለሱን ቅድም ኣብ ዳማስቆን ኣብ የሩሳሌምን ድሓር ከዓ ኣብ ኩላ ይሁዳ ንዝነብሩ ንህዝብን ብስራት እናበሰርኩ እምበር ነቲ ሰማያዊ ራእይ ኣይኣበኽዎን ኢሉ ኣሎ ምእንቲ ንንስሐ ዝግባእ ግብሪ እናገበሩ ክንስሑ ናብ ኣምላኽ ክምለሱን ዮሃንስ መጥማን ርእሲኡ እንታይ ኢልዎም ኣሎ ፍረ ከምቲ ዝግባእ ንስሐ እንድሕር ደይገበርኩም ኣብኡ እንታይ ኣላ ክትቁረፁ ኢኹም ኢሉ ኣሎ ዝግባእ ግብሪ ክትገብሩ ኣለኩም ንንስሐ ዝበቅዕ ግብሪ ክትገብሩ ኣለኩም እንታይ ማለት እዩ እዚ ሲምፕል ኣብነት ሓደ ኣብነት ክህበኩም እየ ስለዚ ሰለስተ ዓበይቲ ነገራት ኣለዋ ንስሐ ናይ ኣተሓሳስባ ምቕያር ምእማን ዋን ባይ ዋን ሓደ ብሓደ ምእማን እግዚአብሔር ይመስገን ንሓጢኣትካ ሳልሰይቲ ድማ ግብሪ ኣላታ ሰለስተ እያ እዚአን ኩለን ኮምፕሊት ክኾና እየን ንስሐ ሰብ ምስ ኣምላኽ ንስሐ ገይሩ ንብል ማለት እዩ እዘን ሰለስተ ኩለን ክፍፀማ ከሎ ምስ ኣምላኽ ተዓሪቑ ንስሐ ገይሩ ይበሃል ማለት እዩ እዛ ግብሪ እዚኣ እንድሕር ደይገበርናያ ስቲል ኣይተነሳሕናን እዛ ሳልሰይቲ ፖይንት እንድሕር ደይገበርናያ ኣይተነሳሕናን ስቲል ንኣብነት ሓደ ሰብ ኣማኒ ኮይና ምናልባት ዕሽነት ዘረባ ክኸውን ይኽእል እዩ ግን ክብሎ እየ ሓደ ሰብ ኣማኒ ኮይኑ ገንዘብ ይሰርቕ ኦኬ ገንዘብ ይሰርቕ ኣማኒ ተባሂሉ እዩ ብጎይታ ዝደሓነ እዩ ገንዘብ ይሰርቕ ማለት እዩ ገንዘብ ምስ ሰረቐ እቲ ገንዘብ ይጥቀመሉ ምስ ይጥቀመሉ የጥፍኦ ድሓር ግን ናብ ልቡ መፅእ ናብ ሓሳቡ መፅእ ናብ ምርዳእ መፅእ ሕልኑ ይኸሶ መንፈስ ቅዱስ እውን የዘክሮ እዚ ዝገበሮ ጌጋ ምዃኑ ይእመን ይፈልጥ እንታይ ክገብር ኣለዎ እዚ ሰብ እዚ ቀዳመይቲ ክገብራ ዘለዎ በተሓሳስቡ እንታይ ይኾን ኣሎ ሜታኖያ ይገብር ኣሎ በተሓሳስቡ ይቕየር ኣሎ ሲምፕል ኤግዛምፕል ይኽበኩም እተን ካልኦት ድማ ልክዕ ከምዛ ሕጂ ዝህበኩም ኣብነት ብምሉእ ከምኡ እዩ ዝኸይድ በተሓሳስቡ እንታይ ይገብር ይቕየር እዚ ሰብ እዚ ኣነ ክርስቲያን ተባሂለ ከምዚ ክገብር ኣይግባኣነን እግዚአብሔር በዲለ ኣለኹ ይብል ማለት እዩ እዚኣ ምስ ገበረ
ካልኣይቲ ይእመን ክዛረብ ዘንዘናገርኩም ሓጢያቱ እንታይ ክገብር ኣሎ ሰሪቕ እዩ ክዛረብ ኣሎ ሳልሰይቲ እንታይ ክገብር ኣሎ ግብሪ ክገብር ኣሎ መልስ ኣለዎ ኣምላኽ ይመስገን ሲምፕል ኣብነት እያ እዚኣ very easy simple ንስሐ complicated ኣይኮነን ሕልኽልኽ ዝበለ ኣይኮነን ንሕና ኩላህና ብንስሕና ብጎይታ መፂና ኣለና ኣብ ክርስትና ህይወትና ግና ሓደ ነገር ንገብሮ ነገራት ግና ስቲል ንስሐ ክሳዕ ምጽኣት ኩሉ ግዜ ፕራክቲስ ክንገብሮ ዝግባአና እዩ ምክንያቱ ኩሉ ግዜ ኣብ ፈተና ስለ ዘለና ኩሉ ግዜ ንፍተን ስለ ዝኾና ስጋና ፍተን ስለ ዝኾነ ስለዚ እንድሕር ወሲዱ ቀዳሜት ናብ ልቡ ክምለስ ኣለዎ በዲለ ኣለኹ ክብል ኣለዎ ካብቲ ዝወሰዶ ሰብ ድማ መፂኡ ይቕሬታ ክሓትት ኣለዎ ተኻለይቲ ነጥቢ ዝረኣናያ ምስቲ ብፃይ ክትዓረቕ ኣለዎ መፂኡ ሶሪ ከምዚ ተሸጊረ ከምዚ ገይረ ካብ ጁባኻ ዲ ካብ ኣይዶን ካብ ዝረኸቦ ረኺበ ኣለኹም ሞኒ እዚኣ ከምዚኣ ወሲደ ነይረ ይቕሬታ ግበረለይ ሕጂ ግና እንታይ ገብረና ኣለኹ ይመልሰልካ ኣለኹ ዳስ ኮምፕሊት ንስሐ እዚ ሰብ እዚ እንታይ ገይሩሎ ኣብ ቅድሚ ኣምላኽን ኣብ ቅድሚ ዝበደሎ ሰብን ሙሉእ ንስሐ ገይሩሎ ማለት እዩ ኢየሱስ ያዊ ክብርን ኣምላኽ ኾን ኣምላኽ መስገን ንስሐ ከምዚ ይምባር ንስሐ ሐዋርያት ዝጥቀሙሉ ዝነበሩ ከምኡ ድማ ዮሐንስ መጥምቅ ዝጥቀመሉ ኣብ ሓድሽ ኪዳን ከም ፕሪንሲፕል ከም ዶክትሪን ዘሎ እዚ ዓይነት ደረጃታት ኣለዎ ንስሐ ስለዚ ምስ ሓውና እንድሕር ተባዒስና ለሰይ ሓንታ ካልእ ኣብነት ኣነ ምስ ሰብ ተተባዒሰ ወይ ምስ ሓወይ ምስ ዝኾነ ተተባዒሰ ጎይታ ወይ ይቕረበለለይ ሕፀበኒ ብደምካ ንፀሓኒ ኢለ ትስቕተ ኢለ እስቲል ኣብ ልበይ ኣሎ እቲ ነገር ስለዚ እንታይ ክትገብር ኣለካ በተሓሳስባኻ ተጋጊየ ኣለኹ ኢልካ ክትእመን ኣለካ በተሓሳስባኻ ሜታኖያ ክትገብር ኣለካ ብድሕሪኡ ድማ ኸይድካ ምስቲ ሰብ ከም ዝግባእ ንስሐ ወይ ድማ ምትዕራቕ ትገብር ማለት እዩ እግዚኣብሔር ይመስገን በዲለካ ኣለኹ ትብሎ ማለት እዩ በዚ መንገዲ እዚ ድማ ኮምፕሊት ይኸውን ስለዚ ገለገሊኡ ግብሪ ዘድልዮ ኣሎ ከምዚ ዘረዳእኹም መምላስ ደድልዮ ኣሎ ዝወሰድካዮ መምላስ كمان آمنت خوين كاس دي آمنت خلو كمان أما تصحب زكيوس اندهر أبنت وسينا زكيوس نذكرهمش أما تصحب قدس أب لوقاس 10 شومونته زكيوس انت يجيرو قويتام ساعة وانا بيت الأم مساخة مسبولو انت يجيرو وانجيل مستسوب من الصحة مستسوبه انت يجيرو انت يلو هافتام سلازنا برا قرات دما نايتهم قرات تاكس زخفلو دما شوف حلقة سلازنا برا مرحلة سلازنا برا عندي جنزب يبجبو أتيو عندي جنزب يواسيدو سلازن تايلو تزاري بولا مثل زكيوس كاتنسيو غويتاي إنه فرق طريقتي ندخاتات صبو زابير مسكن قاليت زي دليل يد الله قال زعمتكو انتلون 4 عطف فيديو بلو يفلت إن من عميتو فلتي زكيوس زعبنا دم تأخلكم بزعبا سرق مالتيا نمن كم زعمت فلتي سلازم خمل صلو خلخو معناته قبري 100 قرش تخفل الكنسة 250 وي 300 يخفل تنيرو 50 بجبو تو تنيرو نابغوي تامس متصقنا مولو قبري حوس الله سلازي انت يقبر الله خيلو مس ولدو كمل صلو ميلو غويتات بدحري تزاربو لومي مدحن كون الله نزابيت زي ايلو زابير مسكن كومبليت نسحه يسوس ياوي امين مولو نسحه سلازي اندحر حدا شجرات صقمات الله قبر زليو نغرات كله خيلي ام نسحه سلازي خيدكا بقبري يت نغرتي كملس الله متعرق زليو دما بقبر خسرح الله خبرنا املاخون يسوس ياوي سلازي نسحه كمزي زعمسلا بحصر زباله مسرته وزخنا ناي كريستنا هيوتنا ازي بزي تسريتنا خنعبي ازنا اغزابير فقادي مالتي سلاز والا خنمسكر كلنا بزح غزي والا نخمسكر كلخو امنتي يدسبخ كلنا مش بغويتا امن مو انت هتقبر بزح غزي اي دونو بغويتا امن مو خدحن اي زلالم هيوت بخريستوس يزركب بزح غزي قوم سلاز عبنا بزعبا امنتينا نزارب بزح غزي كدحن نغويتا ناس كريستوس تدي امين كا يدحنني خاينا نبل تازبلت منقدقن املاح عينتنا تتخفتلنا اذا حطيات غير كلها مون تنسح تبلو خلها حطياتو تتقلت نيرو
تتقلصلنا مون حاتياتو تتنزارب نيرنا نسح نقدم نيرنا امو خابز حاتياتس كمي غيري يخوص يدبلا كاسب كمي غيري يخوص خابز دلن نغير عزقتس بخمي يتوص غرم بخمي يتوص بخريستوس يسوس سيلكا شعو امنت تسبخ مالتي يسوس كريستوس نتا سمراوي سبيت انت غيروا امنت ايكونن نغيروا قدم انا يسوس ايبلان انا باي امن خدحني يكونن يلو قدم انتي نغرا يدبلنا حاتياتا بل سباي كم تيوا امصيلوا وا سباي دي بلاي وا سباي يبلكن بل حمش تنيرو حاتياتا كلها بب حدا مس نغرا انتي لا زغبركو كله زنغراني لا مش ايكونه زغبركو كله حاتياتي اطبق زفلطني ስለዚህ ንስሐ قدم بدحري ድማ يزلين من تخينا زبلت مسكرنتنا مالتي يسوع كريستوس غويتا خبرنا املاح خون ስለዚህ ንስሐ خمس زبله ثلاث عبيت نغرات ميتانويا زبلو ناي غريخ ثلاث عبيت نغرات مسرتو ناي كريستوس مسرت زحازي እግዚአብሔር መስገን ስለዚህ በዚህ ተሰሪቱ ዞምና ዕብራውያን 7 ግና ንድሕሪ ስለዝምለሱ ዝነበሩ አምፍት መሰረቶም ጸገም ስለዝነበረ ሓደ ነገራት ናይ ድሕሪት ዝነበሮም እምነትን ሒዞም ዝኸዱ ስለዝሮም ንድሕሪ ስለዝምለሱ ዝነበሩ ነዚ ነገር እዚ የዘክሮም ክስሩትዎ ከም በሓድሽውን فقد أملاح تخينو إذن كجبروه خنجبروينا إلى الله مالت إجزاء مسكن مانياتون أبلا فقد حمش مودة عند حرينا كعبي زي كاليا فندز نوح عمتات ممهران كوينكمس كسحجي كتعبي زي كالكم يلز تصحف الله مسباتي مانياتون دحرافت مسرة ونجر حدا نجر كم تزجب من تخرستنا عند حدا يتردعنا أفتخال درجات الزلوا نبع بيت نخرستوس نام مثال الله خنشجر نخلينا مالتي يسوع كريستوس ياوي ስለዚህ ንስሐ ግና መሰረታው ናይ መንግስተ ሰማይ ደጋያ ጎይታ ይባረክ እግዚአብሔር በዚህ ዛሃበና ቃል መንገድና ክንሐስብ ክንዕዘብ ክንመረመር ክንፈርሕ ድማ ልዕሊ ኩሉ ክንፈርሕ ደፋራት ከይንኸውን ኣብ መንግስተ ኣምላኽ ፈራሕ እዩ ብርቱዕ ደፋር ኣይኮነን ብርቱዕ ዝፈርሕ እዩ ብርቱዕ ኣብ መንግስተ ኣምላኽ ስለዚህ እንዛረበው ቃል ደይንፈልጦ ነገር ካይንገበር ደይንፈልጦ ነገር ካይንዛረብ ኣብደኾነ ይኹን ሕዋትና ነገራት ኩሉ ብጥንቃቐ መታው መውፃና ብጥንቃቐ ኸውን እግዚአብሔር ይደለና ምስ ኩሉ ሰብ ድማ ብሰላም ክንነብር እዝና እግዚአብሔር ፈቃድ እዩ ክብረና ኣምላኽ ስለዚህ እንድሕር ባእስለና ሎሚ ንስሐ ተሰቢኽና ኣሎ ሓደ ናይ ኣምላኽ ሰብ እንታይ ኢሉ ንስሐስ ነቶም ኣወፃ ዝነበሩ እዩ ክስበኽ ዝግባእ ኢሉ ሕጂ ግን ኣማፃፃና ትኽክል ስለ ዘይኮነ ንስሐ ቤተ ክርስቲያን ይድስበኽ ኢሉ ሰብ ይኹን ነቲ ብጎይታ ዘሎ ኢኻ ተመለስ ተነሳሕ ተዓረቕ ፍቕሪ እንዳበልካ ድስበኽ ናብ ፍጻሜ ክኸይድ እንድሕር ደይከኣለ ናይ ግድን ኢኻ ንድሕሪት ተመሊስካ ኩሉ ትሰብኽ ኣብ ሃዋርያቱን ከምኡ ነይሩ የሽገሩ ስለ ዝነበሩ እስበኽ ሕጂ ምስባኽ ጌጋ ይኮንኩ እንድብል ኣለኹ ነፍሲ ወከፍና ግና ካበይ ጀሚሩ መሰረትና እንድሕር ኣጥዒና ናብ ፍጻሜ ንኽንከይድ እግዚአብሔር ይመስገን ቀሊል ክኾነና እግዚአብሔር ድማ ዝደልዮ ንምስሊ ወዱ ክንመስል ከምቲ ክርስቶስ ተመላለሶ ክንመላለስ ብኩሉ ኣኽብሮትን ርዝነትን ክንመላለስ እዚ ናይ እግዚአብሔር ፈቃድ እዩ ክብረን እግዚአብሔር ይኹን ስለዚህ ሎሚ መንገድና ንሕሰብ ኤኒ ነገር ተሎ ምስ ቤተሰብና ተሎ ሎሚ ትተዓረቐሉ መዓልቲ እዩ ደው ኢልኩም ሶሪ ኢልኩም ትተዓረቐሉ መዓልቲ ምስ ኣሕዋትና ተሎ ድማ ድፍታሓሉ መዓልቲ ኩነልኩም ክብርና ኣምላኹን ኣሜን የሱስ እያዊ ስለዚህ ንስሐ እቲ ኣገዳሲ እዩ ኣብ ራእየ ዮሃንስ ክውድየ ኣብ ራእየ ዮሃንስ ሓደገኛ ቦታ እያ ግን ክትንክፍ ከብላ ናው ገጽና ካይንተባባዕ ኣብ ራእየ ዮሃንስ ንንስሐ ራእየ ዮሃንስ ኢሉ ኣሎ ነተን ማሕበራት ክፅሕፈለን ከለኹማን ብጎይታ ዝኾና ፍቕሪ ዝገደፈት ማሕበር ተደይ ተነሲሕካ እንተ ክገብረልከ እያ ተሽሓውና ዝሓለፈ ቃል ኣምላኽ ዘረባ ነይሩ ነቲ ቀንዴልካ እንተ ክገብሮ እያ ከልዕሎ እያ ክዘብል እዩ ክትወፅኢኻ ቃል ኣምላኽ ንፁር እዩ
ስለዚህ ጎይታይ ድሓር ጎይታይ ድብል መንግስቲ ኣምላኽ ኣይወርስን ይኽሉ ኩሉ ጎይታ ስለ ዝበልኩ ኣጋንንት ስለ ዘውፃኹምን መንግስቲ ኣምላኽ ኣይኣቱን እየን ብዛዕባ ውህበታት ኣይኮነን መንግስቲ ኣምላኽ ብዛዕባ ባህሪ ምልዋጥ ሜታኖያ እዩ እግዚኣብሔር ይመስገን ስለዚ ብስምካ ከምዚ ጌርና ኮይና ኣይፈልጠኩም ድበሃለሉ ግዜ ክመጽእ ኣብ መወዳእታ ግዜ ዘለና ኩሉ ነገር ዝባላሸወሉ ዓለም ትባላሸወሉ ግዜ ድማ ንስሐ ድማ ብጣዕሚ ዘደሊና ክርስቲያን መንገድና ኩሉ ግዜ ክንሓስብ ኩሉ ግዜ ክነሳላስል ይግባአና ክብርና ኣምላኽ ይኹን ስለዚ ኣብ ራእይ ዮሃንስ ደላ ሓንቲ ሓደገኛ ቦታ ቃል ኣምላኽ ስለ ዝኾነ ግን ክዛረባ ስለ ዘለና ክዛረበ ማለት እዩ እንታይ ኢሉ ኣሎ ነታ ኤዛቤል ኣመንዝራ ተስሕቶም ዝነበረት እንታይ ኢሉ ኣሎ ናይ እግዚኣብሔር ቃል ንዓ ወቂዐያ ኣለኹ ኢሉ ኣሎ ኣይኮነን ነቶም ምስኣ ዝምዝሩ ዝነበሩ ድማ ኢሉ ኣሎ ንኽንስሑ ቁርብተይ ግዜ ሂበዮም ኣለኹ ኢሉ ኣሎ ኢንካሬጅ ኣይገብራና እዚኣ ምክንያቱ ልክ ከምታ ናይ ጴጥሮስ እያ ሓደገኛ ቦታ እያ እዚኣ ሓደገኛ ቦታ እያ ግዜ ንእሽተይ ሂበዮም ኣለኹ እታ ግዜ ኣምላኽ ጥራይ ስለ ዝፈልጣ ኣብኡ ደረጃ ከማን ክርስቲያን ክበፅሕ የብሉን ምክንያቱ ኮነ ኢልካ ዝግበር ነገር እዚ ሓደገኛ እዩ ኣብ ክርስትና ስለዚ ንእሽተይ ግዜ ሂበዮም ኣለኹ ክንስሑ እንድሕር ደይተመለሱ ግን ልክዕ ከማ እንታ ክገብሮም ክቐፅዖም ኢሉ እግዚኣብሔር ይዛረብ ማለት እዩ ስለዚ ሓደ ግዜ እግዚኣብሔር ክፅበየና ክእል እዩ ግን ሪኮመንድ ኣይገብሮን እየ ከም ዘሎምሽ ድሓን ኢልካ ንፀጋ ኣምላኽ ሸለል ንፀጋ ኣምላኽስ ኣይነ ንእሶ ብፀጋ ኣምላኽስ እንታሽሙ ይንግበር ኣሎምሽ ፀጋ ኣለና ፀጋ ኣምላኽ ምሕረት ኣምላኽ ኢልናስ ቁርብተይ ፀጋ ከም ዝበፅሓልና መጠን ፍርዲ ድማ ቀረባ እዩ ዝኾነልና ስለዚ ንንስሐ ብጥንቃቐ ንመላለስ ኣብቲኣ ጫፍ ድኾነት መስመር ግን ተደይ በፅሓና ፅቡቕ እዩ ማለት እዩ ድሓን ክንሳሕ እሞኒ እግዚኣብሔር ድማ ይቕር ክብለለ ኢልና ገለገለ ስጉምትታት ኣይንውሰድ የሱስ ክርስቶስ ጎይታ እዩ ስብሓትና ኣምላኽ ይኹን እግዚኣብሔር ክረዳእና እግዚኣብሔር ክድግፈና ብቓሉ እግዚኣብሔር መስገን ንስሐ ክንዕርዮ ዝግባአና ኩሉ ኣብ ሂወትና እንዳዓረና ንምጽኣት ጎይታ ዝተዳለና ህዝቢ ክንከውን እግዚአብሔር ብጸጋኡ ብኩሉ እንትናና መንፈስና ነፍስና በመዓልቱ ጎይታ ኢሉ መንፈስካ ነፍስኻ ስጋኻ ብኩሉ እንትናኻ ተቀዲሱ ይተሐለው ኢሉ እግዚአብሔር ይመስገን ንጸልይ እግዚአብሔር ባረክ እስከሎም نحسب بخلنا بأملاح كنملس እግዚአብሔር ኦሞኒ ምሕረቱ ድማ ንዘላለም ያምላኽ መስገን ምሕረቱ ድማ ንመከሐሉይና እግዚአብሔር መስገን እግዚአብሔር ድማ ይሕልወና ይጓሲና ክሳሕጆን መእታው መውጻና ዝባርኽ ንሱ እግዚአብሔር መስገን ግን ምሕረት እግዚአብሔር ጸጋ እግዚአብሔር በዚህልና ድማ ኢልና ሸለል ክንብል አይገባናኒ ምክንያቱ ክርስትና አዚዮ ተነቃፊ እግዚአብሔር መስገን ወይ ድማ ጥንቃቀ ዘለየ ማለት ይخبرنا እግዚአብሔር ሆን ብንዛረቦ ብንኸዶ ብንገብሮ كل ነገር ፈሊጥና ተረዲና እንገብር አብደይን ፈልጦ ነገር ካይነ ስጉም ይግባአና ማለት ይخبرنا እግዚአብሔር ሆን ሃሌሉያ እስከ نحسب እግዚአብሔር መስገን እንተ ያለው መንገድና ዘዕንቅፈና ናፍጽምና ኸይና ዓቢ ዝሕዘና ነገር ኣብ ህይወትና ደሎ ነገር እግዚአብሔር ኦሞኒ ሕያዋይ ጋሳይ እግዚአብሔር መስገን ነታ ትምለስ ነፍሲ እግዚአብሔር ቀረባይ እግዚአብሔር መስገን ሎምን ናይ ዘላለም ህይወት ክንረክብ ተኾይና ብንስሐ ናብ ህይወት ክንመጽእ ኣለና ኃጢአትና እና ተዛረብና ኣብ ቅድመ እግዚአብሔር ኃጢአተኛታት ምዃንና ድማ ተኣሚንና ኣብ ቅድመ እግዚአብሔር ነቶም ናይ ዘላለም ህይወት ዘይረኸብና ኃጢአተኛ ምዃንና አጸቢቕና ክንፈልጥ ይግባአና كل سب حتى خبر أملاح سينو يادام حتيات الله ودسب بعلى زجبار حتيات الله كابز خلو زنت إهجن كاب حتياتنا حراز جبرجن
ዝተኸፍለ ዋጋ ብእግዚአብሔር አቦ ኣሎ ንሱ ድማ ጎይታና ኢየሱስ ክርስቶስ ይኽብርና አምላኽን ስለዚ ሎም ኣብ ማእኸልና ሓደሽ እንድሕር ኣለኹም ሎም ናብ ጎይታ ኢየሱስ ክርስቶስ ክትመጹ ህይወት ዘላለም ካብ ሞትስ ህይወት እናሓሪ እንድሕር ኣለና ብንስሐ እግዚአብሔር መስገን ናብ እግዚአብሔር ክንመጽእ እግዚአብሔር ዝበደልና የበደል እንዳተኣመና ንዓኻ ጥራይ ከምቲ ዳዊት ዝበሎ ኣነ ንዓኻ ጥራይ በዲለ ንዓኻ ጥራይ ኣጉሄ እዚ ብምግባር ይበዲለ ኢልና ናብ እግዚአብሔር ክንመለስ እግዚአብሔር ዕድልን ግዜን ሂብና ኣሎ መዓልቲ ፍርዲ ከይመጽእ ከሎ እግዚአብሔር ንወዱ ኢየሱስ ክርስቶስ ንኽፈርድ ናብ ዓለም ከይሰደዶ ከሎ ዕድልን ግዜን ክሳብ ሕጂ ተዋሂብና ኣሎ ካብቲ ሐዋርያት ወይ ጎይታና ኢየሱስ ክርስቶስ ዝመስረተሉ ጀሚሩ ማሕበር ማለት ክርስትና ክብርና አምላኽን ኣብ ማእኸልና እንድሕር ኣለና ኣእዳውኩም ክትሪኡን ኢኹም ንጎይታና ኢየሱስ ክርስቶስ ካብ ሓጢኣትኩም ሓራ ከውፃኩም ንመጀመርታ ግዜ ዝመጻኹም እንድሕር ኣለኹም ኢየሱስ ክርስቶስ ሓራ ከውፃኩም እሙን እዩ ጎይታ ባረካ ሓወይ እግዚአብሔር እሙን እዩ ሎሚ ንስሐ بحنت نفسي سلازي بحنت نفسي أم مدري تنسح إلو أب سمايات انتي خون إلو عبا حقوس خون إلو معناته نسح ميتانويا زعابي اللوتي أو ودسب نحنا دين فولتو نحنا سمعتنا دي فولتو እግዚአብሔር አውሽጥና ድሰርሖ ስራሕ በመንፈስ ቅዱስ ሜታኖያ ክገብር ከሎ ናይ ተሐሳስባና ለውጢ ውሳኔ ክንገብር ከለና እግዚአብሔር አው መጽዩ ደው ኢሉ እግዚአብሔር መንፈሱ ገይሩ ንኹሉ ኃጢአትና ብደም ወዱ ይሐጽብ እግዚአብሔር መስገን አተሐሳስባና ውሽጥና ይቀየር ዘሸግረና ሁሉ ድማ ይበትኽ እግዚአብሔር መስገን ዝሕዘና ሁሉ ማእሰርቲ ኃጢአት ናይ ጸላይ ሁሉ ውዲት ምኽሪ እግዚአብሔር ይቅንጥጥ አእምሮና ሓራ ይገብሮ ነፃ ንወጽእ ስለዚ ድማ ናይ ክርስቶስ አእምሮ ሓራ ገይረ በክርስቶስ ሓራ ወጽእ ይነብል እግዚአብሔር መስገን ሎሚ ልብና ክንህቦ እግዚአብሔር መስገን ሎሚ ክንውስን አተሐሳስባና ክቅየር መንገዲ አምላክ ክንሕዝ ከም ፍቃድካ ክነብር ደሊ ከም ቃልካ ክነብር ደሊ ክመሃር ደሊ ቃልካ ንሐቅ ክፈልጥ ደሊ ንሐቅ ክስዕባ ደሊ ክንብል ከለና እግዚአብሔር ይርከበልና እግዚአብሔር መስገን ሃሌሉያ حوي نبز قدميت اختمت إخامون بحوار باستر حوي كتسلي እግዚአብሔር ባረካ አጆኸና አና ሎሚ መዓልቲ ምድሓንያ ትኮነልካ እግዚአብሔር መስገን እግዚአብሔር ድማ ካብ ኩሉ ኃጢአት ሓራ ገበረካ እግዚአብሔር መስገን አምላክ መስገን እስኪ በጸሎት ልኩፈና አምላክ ተመስገን ይሁን ሃሌሉያ ኢየሱስ ሃሌሉያ እስከንዳ ጸለና ኾለና ፓስተር ክጽልየሉ እግዚአብሔር መስገን አዳውና ሐፋቢልና እግዚአብሔር በጸሎት ከንድግፎይና እግዚአብሔር ድማ ይቅረ ዝብል አምላክ ያምላክ መስገን ዋጋ ተኸፊሉ እግዚአብሔር መስገን ሓራ ዝገብር ካብ ኃጢአት ጎይታና ኢየሱስ ክርስቶስ ኣብ መስቀል ውዒሉ እግዚአብሔር መስገን አሜን አምላክሲ ኃጢአትና እንተ ተናዘዝና ምሱ የቀረፍ ብለና ካብ ኩሉ አመፃውን ክንጽሐና ወመነ ጻድቀኝ ይብል እግዚአብሔር ይመስገን አሁን አኻ ቅድም ሕጂ ቤት አምላክ ነይሪ ሕጂ ግን ብንስሐ ክምለስ ሕጂ ግን ህይወቱ ብንስሐ ክሕደስ
እግዚአብሔር አምላኸይ እግዚአብሔር አምላኸይ የመስግነካ ኣለኹ የመስግነካ ኣለኹ ክሳብዛ ሰዓት እዚኣ ኣብዛ ሰዓት እዚኣ ካብ ኩሉ ክፉእ ሓሊኻ ካብ ኩሉ ክፉእ ሓሊኻ ንንስሓ ስለ ዘብቃዕካኒ ንንስሓ ስለ ዘብቃዕካኒ የመስግነካ ኣለኹ የመስግነካ ኣለኹ ብርግጽ በዲለካየ ካባኻ ርሒቐ ካባኻ ርሒቐ ትእዛዝካ ጥሒሰ ሕጂ ግና ይጠዓስን ይምለስን ይንሳሕን ኣለኹ በደለይ ኩሉ የቕረበለለይ ካብ ኣበሳይ ኩሉ በቲ ክቡር ደም ወድኻ ሕጸበኒ ኣጽርየኒ ቀድሰኒ እነሆ ኪዳነ ይሕድስ ኣለኹ ናባኻ ይምለስ ኣለኹ ኣተስኣኒ ሓይሊ ዕጥቀኒ ህያው ግበረኒ ብዝተረፈ ዘመነይ ኩሉ ንዓኻ ጥራይ ክስዕብ ንዓኻ ጥራይ ክግዛእ ይውስን ኣለኹ ክርስቶስ ኢየሱስ ከም ቀደምካ ኣብ ህይወተይ ክትነግስ ኣብ ህይወተይ ክትገዝእ ልበይ ንዓኻ ኸፍት ኣለኹ ድሕሪ ደጊም ንስኻ ጥራይ ምርሐኒ ንስኻ ጥራይ ወንነኒ ንዓኻ ጥራይ ክስዕብ ደግፈኒ ብስም ኣቦን ወድን መንፈስ ቅዱስን ሓደ ኣምላኽ አሜን እስክንጸልየሉ ንጎይታና ማዕቁቦ እስክንሓውና ሃሌሉያ እግዚአብሔር አቦናን አምላኽናን በጎይታ በኢየሱስ ስም ነመስግነካ ኣለና ሎም መዓልቲ ንሓውና ብላዱ እግዚአብሔር ናይ ምሕረት መዓልቲ ስለ ዝኾነት ናይ ምሕዳስ መዓልቲ ስለ ዝኾነት ናይ ይቕሬታ መዓልቲ ስለ ዝኾነት ናይ ምትንሳእ መዓልቲ ስለ ዝኾነት ናይ ፈውስ መዓልቲ ስለ ዝኾነት ናይ ምሕዳስን ምንቕቓሕን መዓልቲ ስለ ዝኾነት ነመስግነካ ኣለና ጾሩ ሒዙና ባኻ ዝመጸ ምጾሩ ዝምለስ የለን እሞ በዛ ሰዓት እዚኣ ነቲ ብውሽጢ ልቡ ዝተኣመኖ በደሉ ንስኻ ምሕረት ስለ ዝገበርካሉ ነመስግነካ ኣለና ናይ ምሕረት ኣምላኽ ስለ ዝኾንካ ክብሪ ንህበካ ኣለና ቅዱስ እግዚአብሔር ድሕሪ ደጊም ንቅድሚት ጥራይ ዘገስግስ ድሕሪ ደጊም ድኻማቱ ኩሉ ስዒሩ ናብ በሪኽ ዘውፅእ ጸጋብ ልዕሊኡ ክልቃቕ ንጽለለና بخريستوس يسوس كاب كبري ناب كبري كاب عوت ناب عوت كسجاجر نفسنا أخانا مع قبال لنا أبتحت هنافكا سورة أبيتك تخل سمعت كالك هبة سمعت صلوت هبة زيابي هير بهي يوم منفسك خا حتمه بمنفسين بربخيلة بحيلنا يكونن يلقى الخمو كل زخيل منفسك أبو يعزز يفسس نبدال لنا زيابير هي وزحوزي نزل عالمنا أخانا مع قبال لنا نحنا خاب زقبع كنك كان أخونو زيابير بقالك أخانا عبيو كانت أنا نعو دقفنا كاب كل خفوق سوره أو تحت خنافك خلله ملكة دحان قبرله بإيسوس السم آمين تبارك كبرنا أملاخون زلنا تطودويلنا خلنا نيشتهي كنصلينا እግዚአብሔር ይመስገን نور ተዳጋይ ግዜ ወሲድ ኣለኹ ንሰና የቅሬታ እግዚአብሔር ይመስገን እግዚአብሔር ክረዳና አምላኽ ይመስገን እሞን የኽብረን እግዚአብሔር ይኹን አሜን ኢየሱስ ክርስቶስ ጎይታዬ እስከነ ጎይታ ከምቲ ዘፍቀርካኒ ከነበል እግዚአብሔር ይመስገን ከምቲ ዘፍቀርካኒ ሓለፋ ኩሉ ዝመረጽካኒ ሃሌሉያ እግዚአብሔር ክረዳና አምላኽ ይመስገን ሁሉስከ እግዚአብሔር ናይ ምሕረት አምላኽ እግዚአብሔር ይመስገን እግዚአብሔር ናይ ምሕዳስ አምላኽ እግዚአብሔር ይመስገን
እግዚአብሔር ጊዜን ዕድልን ክህበና ከሎ ኦምን እግዚአብሔር ይመስገን በታተዋበትና ዕድል ድማ ክንጥቀመላ ግባ እግዚአብሔር ይመስገን ተቀበለኒ ሃሌሉያ يزلوني مسواتي مسكانا تقبلني أداون على علنا እግዚአብሔር ይመስገን كنت زفكركني حلف خلو زغربكني كنت زفكركني زيادة خلو زغرب كاني زابير قربانا እግዚአብሔር ይመስገን زيزلوني مسواتي مسكاناي تقبلني زيزلوني مسواتي مسكاناي تقبلني كنت زفكرني حلفاخلو زمرسكني هاللويا زابير كفوسنا እግዚአብሔር ይመስገን كنت زفكرني زيادة خلو زمرسكني هاللويا زلوني مسواتي مسكاناي تقبلني هاللويا زلوني مسواتي مسكاناي تقبلني كنت زفكرني حلف خلو زغرب كني زابير قرباهم يا جوم هاللويا كنت زفكرني زيادة خلو زغربكني هاللويا زيزلوني مسواتي مسكاناي تقبلني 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 እግዚአብሔር ነው ነገር ዋላ ሐደ የለን مسغانا ጥራይ እግዚአብሔር ይመስገን መስዋዕት مسغانا ጥራይ እግዚአብሔር ይመስገን እግዚአብሔር ካባና ዝለለ ሰናይ ምግባር ጥራይ እግዚአብሔር ይመስገን ሃሌሉያ زيزلوني መስዋዕት مسغاናይ ተቀበለኒ ለእግዚአብሔር ጸጋ አብላዕለ ነፍስ ወከፍሰብ እግዚአብሔር አቦ ጽልይ ያለኹ በዘቃልካ እዚ እግዚአብሔር ወይ ቃልካ ከም ዝናብ አብላዕለ ህዝብኻ አብላዕለ ስለዝወረደ እግዚአብሔር ወይ በዘቃለ እዚ እግዚአብሔር ደው ክነብል በዘቃለ እዚ ክንብርትዕ እግዚአብሔር ወይ ነፍስ ወከፍ ነፍስ እግዚአብሔር አቦ ወይ ብጸጋኻ ክድግፍ እግዚአብሔር ወይ ህይወትና ሁሉ እግዚአብሔር ናኻ ክኽብር እግዚአብሔር ወይ በመጽአትካ እግዚአብሔር ብዘሎ መንፈስና ነፍስና ስጋና እግዚአብሔር ብዘይ መንቀብ ክርከብ እግዚአብሔር ከዝሕልዎ ብደገፍ መንፈስ ቅዱስ ካብ ቅድሚኻ ንቕርባለና እግዚአብሔር ወይ واملاخ سماينا عرق معاتنا من السهم معاتنا مملاس معات ስለዝኾነ እግዚአብሔር ወይ محداس እግዚአብሔር አብላዕለ ነፍስ ወከፍ ስለዝገበርካ እግዚአብሔር ወይ ህይወትና ሁሉ እግዚአብሔር ስለዝበጽሐ ያ እግዚአብሔር በዝማዓት እዚ واملاخ سماي መስግነካ አለኻ ሃሌሉያ ውስጥና ክብርትዕ እግዚአብሔር ብጸጋ ክብርትዕ እግዚአብሔር ወይ እግዚአብሔር ወይ መንፈስና ክብርትዕ እግዚአብሔር ወይ ስጋ ኳንቶ ሞተ እግዚአብሔር ወይ ውስጥና ግን አብጸጽባህ ይحدሳሉ ኸንተ እግዚአብሔር ወይ نفس وكف نفسي እግዚአብሔር ውስጥና በኃይለ መንፈስ ከخبرتع ንጽልይ ያለና እግዚአብሔር ባህሪና ጸባና እግዚአብሔር ናት ከንወስ ናዓኻንም ምሳል ከንዓቢ እግዚአብሔር ወይ ናፍጽምና ከንዓቢ እግዚአብሔር አቦ ወይ በያው ቅዱስ መንፈስ ስለትድግፈና ነመስግነካ አለና ዘለና እግዚአብሔር መስዋዕት ጥራይ ምስጋና ይህ
ولا حنت يبلنا نهبك እግዚአብሔር ወይ كم تسقات دلي خوينا ህይወትና ትርከብ ግና እዚ ጽማትና ሞን እግዚአብሔር አቦ ያመስግነካ ለና ስለ ህያው ቃልካ ስለ ጽቡር ቃልካ ተመስገን ጎይታ መንፈስ ቅዱስ እግዚአብሔር ስለ ዛብካና ቃል ተመስገን ኩሉ ክብሪ ኩሉ አምልኾ ኩሉ ስግደት ኩሉ ምስጋና እግዚአብሔር ንዓኻ ንበይንኻ ካብ ሕጂ ንዘላለም እግዚአብሔር ንስኻ ዓቢኻ ንበይንኻ እግዚአብሔር ወይ ሓደ መዓልቱን እግዚአብሔር ከም ቃል ተስፋኻ ክትመጽእ ክትምለስ ክትወስደና ናብቲ ስኻ ዘለኻ ክትክበና ኢኻ ሞን እግዚአብሔር ወይ ከዚ እንዳዘከርና እግዚአብሔር ብኩሉ ንስሕን ብኩሉ ምምላስን ብኩሉ ምዕራይ ክኾነልና ኩሉ ምዕባይ ምስኽኻ ለእግዚአብሔር አእምሮና ኩሉ ክበስ ክዓቢ እግዚአብሔር ወይ ገና ዘይፈለጥናዮ ዘይበጽሕናዮ ዘይተረዳእናዮ ብዙሕ ነገር ከም ዘሎ ፈሊጥና እግዚአብሔር ወይ ንሓድሕና ብምክብባር ንሓድሕና ብምትሕግጋዝ ንሓድሕና ብጸጋ ብምድግጋፍ እግዚአብሔርና ፍጹም ዕቤት ክንኣቱ እግዚአብሔር ንልምን ኣለና መንፈስካ ብዝሓልና እግዚአብሔር መንፈስካ ይፍሰስ እግዚአብሔር ኣብ ህይወት ነፍስ ወከፍና እግዚአብሔር ኣብ ጉባኤና ኣብዚ ቤት እዚ እግዚአብሔር ብዘይ ምኽልካል ኢድካ መንፈስካ ይብዛሓልና ባሮትካ ይብዛሕ እግዚአብሔር ኣብ አገልግሎትና ይብዛሕ እግዚአብሔር ኣብ ፓስተራትና ይብዛሕ እግዚአብሔር ኣብ ህዝብኻ ይብዛሕ ንብላለና እግዚአብሔር አቦ በወድኻ በኢየሱስ ክርስቶስ ስም ስለ ጊዜና ተመስገን በኢየሱስ ስም አሜን